ሃሌሉያ። ክብሪ ንኣምላኽ ይኹን። ፕሮግራምና ክንጅምሮ ኢና ብሽም የሱስ። ሃሌሉያ፣ ሃሌሉያ። ቃል ኣምላኽ ከም ዝብል፣ ነመስግነካ ዎ ኣምላኽ፣ ነመስግነካ ኣሎና። ስምካ ቀረባ እዩ፣ ሰብ ንተኣምራትካ የዘንትዎ። ሰብ ንተኣምራትካ የዘንትዎ። ሃሌሉያ። እግዚኣብሔር ነመስግነካ ኣለና። እግዚኣብሔር ስለዛ መዓልቲ እዚኣ ተመስገን፣ ስለዛ ንግሆ እዚኣ ተመስገን። እግዚኣብሔር ምትሳእና ምድቃስና ክሳብ እዚኣ ቦታ እዚኣ እግዚኣብሔር ንበጽሕ ጸጋኻ እዩ እሞ ነመስግነካ ኣለና። ሃሌሉያ። ተፈሊጥና ክኸውን ይኽእል፣ ከይተፈለጠና እውን ክንከውን ንኽእል፣ ኣብዚ ቦታ ኣለና። እዚ ኩሉ ነገር ግን ካብ እግዚኣብሔር እዩ። እግዚኣብሔር ተዘይፈቕዶስ፣ እግዚኣብሔር ተዘይህልወናስ ኣብዚ ቦታ ኣብ ከይምሃለና። ነዛ ነስተንፍሳ ዘለና ትንፋስ እውን ኣይምሃለወና። ሃሌሉያ፣ ሃሌሉያ ኢየሱስ፣ ሃሌሉያ መንፈስ ቅዱስ። ኦ ሃሌሉያ ኣቦ፣ ነመስግነካ ኣለና። እግዚኣብሔር ወልድ፣ ነመስግነካ ኣለና። እግዚኣብሔር መንፈስ ቅዱስ፣ ነመስግነካ ኣለና። ተመስገን እግዚኣብሔር ኣምላኽ። መን ወዳደረካ እግዚኣብሔር? ሃሌሉያ። ኦ እግዚኣብሔር ተመስገን። ሃሌሉያ። ኢየሱስ። ሃሌሉያ ኢየሱስ። ሃሌሉያ መንፈስ ቅዱስ። መንፈስ ቅዱስ። ኦ እግዚኣብሔር መንፈስ ቅዱስ ተክፈና። እግዚኣብሔር መንፈስ ቅዱስ ብጽናና። ኦ ጎይታ መንፈስ ቅዱስ፣ ኦ መንፈስ ቅዱስ፣ ሃሌሉያ መንፈስ ቅዱስ። ራማ ካራማ ላማ ላማ ሻማ። ሃሌሉያ መንፈስ ቅዱስ። ኣቦ ኢኻ፣ ኣቦ ፍቕሪ፣ ኣቦ ኢኻ፣ ኣቦ ፍቕሪ። ሃሌሉያ የሱስ። እግዚኣብሔር መንፈስ ቅዱስ። ኦ እግዚኣብሔር መንፈስ ቅዱስ። ሃሌሉያ እግዚኣብሔር መንፈስ ቅዱስ። ራማ። ኦ እግዚኣብሔር መንፈስ ቅዱስ። ቦታ እዚ መንፈስ ቅዱስ። ተገለጽ መንፈስ ቅዱስ። ተገለጽ መንፈስ ቅዱስ። ብጻሕ መንፈስ ቅዱስ። ህዝብኻ ብጻሕ መንፈስ ቅዱስ። ልዋጥ ክኸውን መንፈስ ቅዱስ። ልዋጥ ክኸውን መንፈስ ቅዱስ። ሓይልኻ ክወጽእ እግዚኣብሔር ብሽም የሱስ ክርስቶስ። ሃሌሉያ እግዚኣብሔር። ራማላማ ሻራላማስ። ኦ እግዚኣብሔር ተመስገን። ማክራማላማሽ። ሕጂ እውን ንእግዚኣብሔር ክነምልኾ ኢና። ሃሌሉያ። ናይ ክብሪ ንጉስ ይእቶ እንዳበልና ክንዝምር ኢና። ሃሌሉያ። ደጌታት ይከፈት። እቲ ናይ ክብሪ ንጉስ፣ እቲ ጎይታ ጎይቶት፣ እቲ ኣምላኽ ኣማልኽቲ፣ ሃሌሉያ፣ ንኽኣቱ፣ ሃሌሉያ። ልብና እስኪ ንኽፈተሉ፣ ልብና ንኽፈተሉ ንእግዚኣብሔር ኣምላኽ። ሃሌሉያ። ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ፣ ክፈቱ መኳንንቱ። ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ፣ ክፈቱ መኳንንቱ። ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ፣ ክፈቱ መኳንንቱ። ሃሌሉያ። ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ፣ ክፈቱ መኳንንቱ። ኣቱም መኳንንቲ ደጌታት ክፈቱ፣ ኣቱም መኳንንቲ ደጌታት ክፈቱ፣ ናይ ክብሪ ንጉስ ንጉስ እቶም ናይ ክብሪ፣ ንጉስ እቶም ናይ ክብሪ፣ ንጉስ እቶም ናይ ክብሪ፣ ንጉስ እቶም። እዚ ናይ ክብሪ ንጉስ መን እዩ? እዚ ናይ ክብሪ ንጉስ መን እዩ? ሓያል እግዚኣብሔር ብርቱዕ እዩ ሓያል። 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 ኣቱም መኳንንቲ ደጌታት ክፈቱ፣ ኣቱም መኳንንቲ ደጌታት ክፈቱ፣ ናይ ክብሪ ንጉስ እቶ፣ ናይ ክብሪ ንጉስ እቶ፣ ናይ ክብሪ ንጉስ እቶ፣ ናይ ክብሪ ንጉስ እቶ። እዚ ናይ ክብሪ ንጉስ መን እዩ? እዚ ናይ ክብሪ ንጉስ መን እዩ? ሓያል እግዚኣብሔር ብርቱዕ እዩ ሓያል። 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 እግዚኣብሔር ብርቱዕ እዩ ሓያል። እግዚኣብሔር ብርቱዕ እዩ ሓያል። እግዚኣብሔር ብርቱዕ እዩ ሓያል። ብርቱዕ እዩ ሓያል። ብርቱዕ ሰልፈኛ ስርሑ ክጅምር ከሎ ኣምላኽና ኣብ ኢየሩሳሌም ናይ ነገስታት ከተማ ብርቱዓት ነገስታት ሓለውቲ ደጌታ ተንስኡ ክብሪ ሃቡ ብእልልታ ኣውቅዑ። ናይ ጎይቶት ጎይታ እግዚኣብሔር ናይ ክብሪ ንጉስ ንበይኑ ንዘለኣለም ኣብ ደጌታት ንንጉስ ክብሪ ዝፈቱ ናይ ጎይቶት ጎይታ እግዚኣብሔር ናይ ክብሪ ንጉስ ንበይኑ ንዘለኣለም ኣብ ደጌታት ንንጉስ ክብሪ ከፈቱ። ሓያል እግዚኣብሔር ብርቱዕ ሓያል። ሓያል እግዚኣብሔር ብርቱዕ ሓያል። ሓያል እግዚኣብሔር ብርቱዕ ሓያል። ሓያል እግዚኣብሔር ብርቱዕ ሓያል። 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 ሰብ ዝና ነገስታት ሓያላት ነበሩ፣ ኣብ ኣዒንቲ ሰባት ኣዝዮም ዝገነኑ። ሰብ ዝና ነገስታት ሓያላት ነበሩ፣ ኣብ ኣዒንቲ ሰባት ኣዝዮም ዝገነኑ። ግን ማንም ኣይከኣለን ማሕተም ንኽፈትሖ፣ ኢየሱስ በይኑ እዩ ብሓይሊ ዝኸፈቶ። ግን ማንም ኣይከኣለን ማሕተም ንኽፈትሖ፣ ኢየሱስ በይኑ እዩ ብሓይሊ ዝኸፈቶ። ስለዚ ሓያል እግዚኣብሔር ብርቱዕ ሓያል። ሓያል እግዚኣብሔር ብርቱዕ ሓያል። ሓያል እግዚኣብሔር ብርቱዕ ሓያል። ሓያል እግዚኣብሔር ብርቱዕ ሓያል። ሓያል፣ እግዚኣብሔር ብርቱዕ ሓያል፣ እግዚኣብሔር ብርቱዕ ሓያል፣ እግዚኣብሔር ብርቱዕ ሓያል። ኣቱም መኳንንቲ ደጌታት ክፈቱ፣ ኣቱም መኳንንቲ ደጌታት ክፈቱ፣ ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ። እዚ ናይ ክብሪ ንጉስ መን እዩ? እዚ ናይ ክብሪ ንጉስ። እስከ ብሓበራ፣ ብሓበራ። ሓያል እግዚኣብሔር ብርቱዕ ሓያል፣ ሓያል እግዚኣብሔር ብርቱዕ ሓያል፣ ሓያል እግዚኣብሔር ብርቱዕ ሓያል፣ ሓያል እግዚኣብሔር ብርቱዕ ሓያል። ኣሃ፣ ኣሃ፣ ኣሃ። እግዚኣብሔር ብርቱዕ ሓያል፣ እግዚኣብሔር ብርቱዕ ሓያል፣ እግዚኣብሔር ብርቱዕ ሓያል፣ እግዚኣብሔር ብርቱዕ ሓያል። ኦሜጋ ዘሎን ዝነበረ ዝመስሎ ዘየለ ቀዳማይን ዳሕራይ፣ ደጌታት ይኽፈቱ ምስጋና ንበይኑ፣ ኣብ ኩሉ ይርአ ኣብ ምድሪ ሰልጢኑ። ደጌታት ይኽፈቱ ምስጋና ንበይኑ፣ ኣብ ኩሉ ይርአ ኣብ ምድሪ። ስለዚ ሓያል እግዚኣብሔር ብርቱዕ ሓያል፣ ሓያል እግዚኣብሔር ብርቱዕ ሓያል፣ ሓያል እግዚኣብሔር ብርቱዕ ሓያል፣ ሓያል እግዚኣብሔር ብርቱዕ ሓያል። ኣሀ፣ ኣሀ፣ ኣሀ። እግዚኣብሔር ብርቱዕ ሓያል፣ እግዚኣብሔር ብርቱዕ ሓያል፣ እግዚኣብሔር ብርቱዕ ሓያል፣ እግዚኣብሔር ብርቱዕ ሓያል። ኣቱም መኳንንቲ ደጌታት ክፈቱ፣ ኣቱም መኳንንቲ ደጌታት ክፈቱ፣ ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ። እዚ ናይ ክብሪ ንጉስ፣ መን እዩ? እዚ ናይ ክብሪ ንጉስ መን እዩ? ሓያል እግዚኣብሔር ብርቱዕ ሓያል፣ ሓያል እግዚኣብሔር ብርቱዕ ሓያል፣ ሓያል እግዚኣብሔር ብርቱዕ ሓያል፣ ሓያል እግዚኣብሔር ብርቱዕ ሓያል። ኣሀ፣ ኣሀ፣ ኣሀ። እግዚኣብሔር ብርቱዕ ሓያል፣ እግዚኣብሔር ብርቱዕ ሓያል፣ እግዚኣብሔር ብርቱዕ ሓያል፣ እግዚኣብሔር ብርቱዕ ሓያል። ወጎይታ የሱስ ክበር፣ ወጎይታ የሱስ ክበር፣ ወጎይታ፣ ወጎይታ፣ ወጎይታ የሱስ ክበር፣ ወጎይታ የሱስ ክበር፣ ወጎይታ፣ ወጎይታ፣ ወጎይታ የሱስ ክበር፣ ወጎይታ የሱስ ክበር፣ ወጎይታ፣ ወጎይታ፣ ወጎይታ የሱስ ክበር፣ ወጎይታ የሱስ ክበር፣ ወጎይታ። ክብሪ ንኣምላኽ ሰማይ፣ ክብሪ ንኣምላኽ ሰማይ፣ ክብሪ ንጉስ፣ ንጉስ ንጎይታ የሱስ፣ ንጎይታ የሱስ መጎስ። ኣሃ፣ ኣሃ። ክብሪ ንኣምላኽ ሰማይ፣ ክብሪ ንኣምላኽ ሰማይ፣ ክብሪ መጎስ፣ መጎስ ንጎይታ የሱስ፣ መጎስ። ጎይታ የሱስ። ኣሃ፣ ክብሪ ንኣምላኽ ሰማይ፣ ክብሪ ንኣምላኽ ሰማይ፣ ክብሪ መጎስ ንጎይታ የሱስ፣ መጎስ ንጎይታ የሱስ። ኣሃ፣ ክብሪ ንኣምላኽ ሰማይ፣ ክብሪ ንኣምላኽ ሰማይ፣ ክብሪ መጎስ፣ መጎስ ንጎይታ የሱስ፣ መጎስ ንጎይታ የሱስ፣ ወጎይታ የሱስ ክበር፣ ወጎይታ የሱስ ክበር፣ ወጎይታ፣ ወጎይታ፣ ወጎይታ የሱስ ክበር፣ ወጎይታ የሱስ ክበር፣ ወጎይታ፣ ወጎይታ የሱስ ክበር፣ ወጎይታ የሱስ ክበር፣ ወጎይታ። ክብሪ ንኣምላኽ ሰማይ፣ ክብሪ ንኣምላኽ ሰማይ፣ ክብሪ መጎስ፣ መጎስ ንጎይታ የሱስ፣ ንጎይታ የሱስ መጎስ። ኣሃ፣ ኣሃ። ክብሪ ንኣምላኽ ሰማይ፣ ክብሪ ንኣምላኽ ሰማይ፣ ክብሪ መጎስ፣ መጎስ ንጎይታ የሱስ፣ መጎስ ንጎይታ የሱስ፣ መጎስ። ክብሪ ንኣምላኽ ሰማይ፣ ክብሪ ንኣምላኽ ሰማይ፣ ክብሪ መጎስ ንጎይታ የሱስ፣ መጎስ ንጎይታ የሱስ፣ መጎስ። ክብሪ ንኣምላኽ ሰማይ፣ ክብሪ መጎስ፣ መጎስ ንጎይታ የሱስ፣ መጎስ ንጎይታ የሱስ፣ መጎስ። ኣሃ፣ ክብሪ ንኣምላኽ ሰማይ፣ ክብሪ ንኣምላኽ ሰማይ፣ ክብሪ መጎስ፣ መጎስ ንጎይታ የሱስ፣ መጎስ ንጎይታ የሱስ፣ መጎስ። ክብሪ፣ ክብሪ። ሃሌሉያ፣ ሃሌሉያ። እግዚኣብሔር ካብዚ መንፈስ ከይወፀና እውን መሊስና ከነመስግኖ ኢና። መሊስና፣ ሃሌሉያ፣ መሊስና መላሊስና ንእግዚኣብሔር ክነምልኾ ኢና። ሕጂ እውን ቅዱስ እንዳበልና ክንዝምር ኢና። እግዚኣብሔር ቅዱስ እዩ። መላእኽቲ ከይተረፉ ቅዱስ፣ ቅዱስ እግዚኣብሔር ኣምላኽ ቅዱስ እንዳበሉ ዝዝምሩሉ። ንሕና እውን ኣብ ምድሪ ኮይንና ቅዱስ እንዳበልና ክንዝምረሉ ኢና። ቅዱስ እግዚኣብሔር፣ እግዚኣብሔር ቅዱስ እዩ። እግዚኣብሔር ቅዱስ እዩ። ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ ዝበለ የለን። ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን። ከም ኣቦ፣ ከም ኣቦና ዝበለ የለን፣ ከም ኣቦና ዝበለ የለን፣ ከም ኣቦና ዝበለ የለን፣ ከም ኣቦና ዝበለ የለን። መን ክሰርዖ? ካብ ደቂ ሰባት እኳ የብሉን ዝመስሎ። ንጉስ ኩሎም ነገስታት ኣምላኽ ኣማልኽቲ። ከምኡስ ኣይተሰነየን ካብ ቀደም ካብ ጥንቲ። ምስ መን፣ ምስ መን ኣወዳዲረ፣ ምስ መን ክሰርዖ? ካብ ደቂ ሰባት እኳ የብሉን ዝመስሎ። ንጉስ ኩሎም ነገስታት ኣምላኽ ኣማልኽቲ። ከምኡስ ኣይተዘነየን ካብ ቀደም ካብ ጥንቲ። ከም እግዚኣብሔር ዝበለ፣ ከም እግዚኣብሔር ዝበለ የለን። ከም እግዚኣብሔር ዝበለ የለን። ከም እግዚኣብሔር ዝበለ የለን። ከም እግዚኣብሔር ዝበለ የለን። ከም እግዚኣብሔር፣ ከም እግዚኣብሔር ዝበለ የለን። ከም እግዚኣብሔር ዝበለ የለን። ከም እግዚኣብሔር ዝበለ የለን። ከም እግዚኣብሔር ዝበለ የለን። ቅዱስ፣ ቅዱስ፣ ቅዱስ ኢኻ ናተይ የሱስ፣ ክብሪ ንዓኻ፣ ክብሪ ንዓኻ። ንስኻ ቅዱስ፣ ቅዱስ፣ ቅዱስ ኢኻ ናተይ የሱስ፣ ክብሪ ንዓኻ፣ ክብሪ ንዓኻ። ኣሜን። ቅዱስ፣ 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 ቅዱስ ኢኻ ናተይ የሱስ፣ ክብሪ ንዓኻ፣ ክብሪ ንዓኻ። ንስኻ ቅዱስ፣ ቅዱስ፣ ቅዱስ ኢኻ ናተይ የሱስ፣ ክብሪ ንዓኻ፣ ክብሪ ንዓኻ። ኣሜን። ትምልስ ንሕቶይ። ዘኻሎኻ ትምልስ ንሕቶ እምልኸካ፣ እምልኸካ። ትምልስ ንሕቶይ። ዘኻሎኻ ትምልስ ንሕቶ እምልኸካ፣ እምልኸካ። ዘኻሎኻ ትማርኽ መንፈሰይ፣ ትማርኽ መንፈሰይ። እምልኸካ፣ እምልኸካ። ትማርኽ መንፈሰይ። ዘኻሎኻ ትማርኽ መንፈሰይ። እምልኸካ። ንዝምር። ዘኻሎኻ ትዝንን ልበይ። እምልኸካ፣ እምልኸካ። ትምልስ ንሕቶይ። ዘኻሎኻ ትምልስ ንሕቶ። እምልኸካ፣ እምልኸካ። ትማርኽ መንፈሰይ። ዘኻሎኻ ትማርኽ መንፈሰይ። እምልኸካ፣ እምልኸካ። ገባር ተኣምር፣ ፈታሒ ሽግር፣ ቃልካ ተኽብር፣ ጸልማት ተባርር። ከምዚኻ ስኻ። ገባር ተኣምር፣ ፈታሒ ሽግር፣ ቃልካ ተኽብር፣ ጸልማት ተባርር። ከምዚኻ ስኻ። ገባር ተኣምር፣ ፈታሒ ሽግር፣ ቃልካ ተኽብር፣ ጸልማት ተባርር። ከምዚኻ ስኻ። ሃሌሉያ። ገባር ተኣምር፣ ፈታሒ ሽግር፣ ቃልካ ተኽብር፣ ጸልማት ተባርር። ከምዚኻ ስኻ። ቅዱስ፣ ቅዱስ፣ ቅዱስ ኢኻ ናተይ ኢየሱስ። መን እሞ ከማኻ? መን እሞ ከማኻ? ስኻ ቅዱስ፣ ቅዱስ፣ ቅዱስ ኢኻ ናተይ ኢየሱስ። ክብሪ ንዓኻ፣ ክብሪ ንዓኻ። ኣሜን። ቅዱስ፣ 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 ቅዱስ ኢኻ ናተይ ኢየሱስ። መን እሞ ከማኻ? መን እሞ ከማኻ? ስኻ ቅዱስ፣ ቅዱስ፣ ቅዱስ ኢኻ ናተይ ኢየሱስ። ክብሪ ንዓኻ፣ ክብሪ ንዓኻ። ኣሜን። ቅዱስ፣ ቅዱስ፣ ከማኻ፣ መን እሞ ከማኻ፣ ስኻ ቅዱስ፣ ቅዱስ፣ ቅዱስ ኢኻ ናተይ የሱስ። ክብሪ ንዓኻ፣ ክብሪ ንዓኻ። ኣሜን። ቅዱስ፣ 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 ቅዱስ ኢኻ ናተይ የሱስ። ክብሪ ንዓኻ፣ ክብሪ ንዓኻ። ኣሜን። ክብሪ። ቅዱስ፣ ቅዱስ፣ ቅዱስ ኢኻ ናተይ የሱስ። ክብሪ ንዓኻ፣ ክብሪ ንዓኻ። ስኻ ቅዱስ፣ ቅዱስ፣ ቅዱስ ኢኻ ናተይ የሱስ። ክብሪ ንዓኻ፣ ክብሪ ንዓኻ። ኣሜን። ቅዱስ፣ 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 ቅዱስ ኢኻ ናተይ የሱስ። ክብሪ ንዓኻ፣ ክብሪ ንዓኻ። ንስኻ ቅዱስ፣ ቅዱስ፣ ቅዱስ ኢኻ ናተይ የሱስ። ክብሪ ንዓኻ፣ ክብሪ ንዓኻ። ኣሜን። ቅዱስ፣ ቅዱስ፣ ቅዱስ ኢኻ ናተይ የሱስ። ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ። ስኻ ቅዱስ፣ ቅዱስ፣ ቅዱስ ኢኻ ናተይ የሱስ። ክብሪ ንዓኻ፣ ክብሪ ንዓኻ። ኣሜን። ነኽብረካ እግዚኣብሔር። ንቕዱስ ስምካ ነልዕሎ ኣለና። ህያው ኢኻ እግዚኣብሔር። መዘናን መወዳድርትን የብልካን። ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ብምሉእ ስልጣንካ እትገዝእ እግዚኣብሔር፣ ንኹሉ ብህይወት ተንብሮ ንስኻ ኢኻ እግዚኣብሔር ኣምላኽና። ብሓቅን ብመንፈስን ንሰግደልካ ኣሎና፣ ንኣኻ ንደሊ ኣሎና። እግዚኣብሔር ኣምላኽና፣ ብመንፈስና ንሰግድ፣ ብመንፈስና ንሰግድ፣ ብመንፈስና ነኽብረካ ኣሎና። ክብሪ ኩሉ ንኣኻ ይኹን እግዚኣብሔር። ከነኽብረካ፣ ንስምካ ልዕል ከነብሎ፣ ወጎይታ ንስኻ ብስምና ጸዊዕካ፣ ናትካ ጌርካ፣ ንኣኻ ዝኸውን ምስጋና ከነቕርብ፣ ንኣኻ ዝኸውን ፍረ ኸናፍር ክህልወና ዝገበርካ ኣምላኽ ንስኻ ኢኻ። ከነምልኸካን ክንሰግደልካን ዝኸኣልናስ፣ ወእግዚኣብሔር፣ ንስኻ ብመንፈስ ቅዱስን ብጸጋኻን ስለ ዝደገፍካና እዩ እሞ፣ ወኣምላኽ፣ ነዚ ዕድል እዚ ስለ ዝሓረኻና፣ ቅድሚ ምስራት ዓለም ዝመደብካዮ መደብካ ኣብ ህይወትና ስለ ዝገበርካዮ፣ እግዚኣብሔር፣ ክብሪ ኩሉ ንኣኻ ንበካ። ኣንታ ሓላል ገንሸል የሱስ፣ ሳላኻ እዚ ኩሉ ረኺብና ኢና እሞ፣ እግዚኣብሔር፣ ኣብ ቅድሚ ኣምላኽ ክንቀርብ፣ ኣብቲ ቅድስናኡ መጺእና ክንሰግድ፣ እዚ ኩሉ ዝገበርካ ወዲ ኣምላኽ የሱስ ክርስቶስ፣ ውሬታ ንመልስ ኣሎና። ተመስገን። ጎይታ፣ ሕጂ ድማ እዛ ንግሆ እዚኣ ፍልይቲ ንግሆ ግበረልና፣ ፍልይቲ መዓልቲ ግበረልና። መዓልቲ ምፍዋስን፣ መዓልቲ ምሕዳስን፣ መዓልቲ ለውጥን፣ መዓልቲ ምስጋርን ግበረልና። በረኸት እንሓፍሰላ መዓልቲ ትኹን። ሕማም ዘበለ ኩሉ ዘንከራርወላ፣ ማእሰርቲ ዘበለ ኩሉ ዝበጣጠሰላ፣ ጸልማት ዘበለ ኩሉ ዝቕንጠጠላ፣ ብብርሃንካ ንምልኣላ መዓልቲ ትኹን። ብመንፈስ ቅዱስ እንሕደሰላ፣ መንፈስ ቅዱስ ውሽጥና ዝወርሰላ መዓልቲ ትኹነልና። መሊኡ ዘንጀርብብ ጸጋ ኣብ ህይወትና በዚ መዓልቲ እዚ ክግለጽ ንጽሊ ኣሎና። ጎይታ፣ ንነፍሲ ወከፍና ዝኸውን መወዳእታ ዘይብሉ ጸጋ ኣሎካ። ኣምላኽሲ ጸግኡ ሰፊሩ ኣይህብን እዩ ተጻሒፉ ኣሎ። ዕልቕልቕ ከተብለና ብጸጋኻ። በዚ መዓልቲ እዚ ኣኺሉ ዝተርፍ ዝፈስስ ዘንጀርብብ ጸጋ ኣብ ልዕሊ ነፍሲ ወከፍና ክመጽእ ብስም ኢየሱስ ክርስቶስ ንጽሊ ኣሎና። እዛ መዓልቲ እዚኣ ምልክት ንገብረላ መዓልቲ ትኹን። እዛ መዓልቲ እዚኣ ምሳኻ እንተናኸፈላ መዓልቲ ትኹን። እዛ መዓልቲ እዚኣ ንኣኻ ኣዒንትና ተኸፊቱ እንርእየላ መዓልቲ ትኹን። ንእግዚኣብሔር ገጽ ንገጽ ርእየዮ፣ ነፍሰይ ከኣ ድሒና ተረፈት ከም ዝበለ ያዕቆብ፣ እዛ መዓልቲ እዚኣ፣ እዚ ቦታ እዚ ንያዕቆብ ዝኾነሉ ቦታ ክኾነልና፣ እግዚኣብሔር ምሳኻ ምትንኻፍ ክኾነልና፣ ለውጢ ክኸውን ኣብ ህይወትና፣ ምሕዳስ ክኸውን ኣብ ህይወትና፣ ምስጋር ክኸውን ኣብ ህይወትና ብስም ኢየሱስ ክርስቶስ ንጽሊ ኣሎና። ስታግናንት ካብ ምዃን ኣውጻና ብስም ኢየሱስ ክርስቶስ። በዛ ሰዓት እዚኣ እግዚኣብሔር ኣብ ሓድሽ ነገር ኣትወና። ወእግዚኣብሔር ኣብ ፍረሽ ዝኾነ ነገር ኣትወና። ተለማሚድናዮ ኣብ ዘይንፈልጥ ክብሪ ኣእትወና እግዚኣብሔር። ኣብ ውሽጢ ክብርኻ ኮይንና ንቓልካ ክንሰምዖ፣ ኣብ ውሽጢ ክብርኻ ኮይንና ድምፅኻ ክንሰምዕ እግዚኣብሔር ይኹነልና። ካብ ምእታውናስ ምውፃእና ዝበለፀ ይኹን። እግዚኣብሔር ኣምላኽና ኩሉ ክብሪ ንኣኻ ይኹን። ወእግዚኣብሔር ኣለኻ ምሳና፣ ኣሎኻ፣ ኣሎኻ፣ ኣሎኻ። እቲ ዘለኹ እየ ዘለኹ ዝበልካ ኣሎኻ። ኣብዚ ቦታ ኣሎኻ፣ ኣብ ህይወትና ኣሎኻ፣ ኣሎኻ እግዚኣብሔር። You are present. You are present. ኣሎኻ፣ ኣሎኻ እግዚኣብሔር። ኣብ ማእከልና ኣሎኻ፣ ኣብ ቤትና ኣሎኻ፣ ኣሎኻ፣ ኣብ ህይወትና ኣሎኻ። ኣለኹ እዩ ስምካ፣ ኣለኻ እግዚኣብሔር። You're present, you're present, you're here. ኣለኻ እግዚኣብሔር። ህልው ኣምላኽ ነመስግነካ፣ ህያው ኣምላኽ ነመስግነካ ኣሎና እግዚኣብሔር ኣምላኽና። መዓልትና ብርኽቲ ግበረልና እግዚኣብሔር። ጎይታ፣ ሕጂ ድማ ካብቲ ዝሃብካና መቒልና ክንህብ ዕሽርናን ሞባእናን ነምጽእ ኣለና እሞ፣ ከም ምዑዝ መስዋእቲ ጌርካ ንህያባትና ተቐበሎ። ብኹሉ ሸነኽ እግዚኣብሔር ምሳና ኹን፣ ርድኣና፣ ኣይትፈለየና እግዚኣብሔር። ንሕና ድማ ከነኽብረካ ኢና፣ ክንሰግደልካ ኢና እግዚኣብሔር። ኩሉ ክብሪ ንስምካ ብስም የሱስ። ኣሜን። ክብሪ ንእግዚኣብሔር ይኹን። ኩላህና ኣብ ቤት እግዚኣብሔር ክንርከብ እግዚኣብሔር ስለ ዝረድኣና ክብርን ምስጋናን ንዕኡ ንህቦ። ኣምላኽ ይመስገን። ኩላህና እስኪ ክብሪ ንእግዚኣብሔር ይኹን ንበል። ክብሪ ንእግዚኣብሔር ይኹን። ክብሪ ንእግዚኣብሔር፣ ክብሪ ነቲ ዓቢ ንጉስ። ኣሜን። እግዚኣብሔር ይመስገን። ሞባእናን ዕሽርናን እናሃብና ከለና፣ መተንባህታታት ዘለና ኢልና ናብ ቃል እግዚኣብሔር ክንከይድ ኢና። ቅድሚ ናብ ካልእ ምሕላፍና፣ ምናልባት ኣጋይሽ ንመጀመርያ ግዜ ዝመጻእኩም እንተለኹም፣ እቲ ዝኣተናዮ ቃል ዝፈጸምና እንተሊና፣ ኣብዛ ዓመት እዚኣ፣ ክሳዕ ሰለስተ ሰብ ከነምጽእ ኢና ኢልና ኣለና። ኣብ መወዳእታ ዲሰምበር ጸብጻብ ከነቕርብ ኢና ማለት እዩ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ኣሜን ዶ ክሰምዕ? ኣሜን። ኣምላኽ ይመስገን። ንመጀመርያ ግዜ ዝመጸ ጋሻ እንተሎ ሰላም ክንብል። መን ክብል? ምሕረት? ጸጋ፣ ጸጋ፣ ጸጋ። ኦይ፣ እዚኣ እታ ሽሙ ጌርኪ እንዲኺ እዛ ስም ልምላይ። ጸጋ፣ እንቋዕ ደሓን መጻእኺ። ክብሪ ንኣምላኽ ይኹን። ነዊሕ ግዜ ኮይኑ ከይረኣናኪ፣ ኣብ ማእከልና ብምርካብኪ ሕጉሳት ኢና። እግዚኣብሔር ይባረኽ። እግዚኣብሔር ረዲእኪ ኣብ ማእከልና ክትርከቢ ስለ ዝኸኣልኪ ንእግዚኣብሔር ንባርኾ። ካልእ ከዘይረኣኽዎ እንተሎ፣ መጀመርያ ግዜ ዝመጸ፣ ኩልኻትኩም እንቋዕ ብደሓን ናብ ቤት እግዚኣብሔር መጻእኩም። ነቲ ብጥቓኹም ዘሎ፣ ከምቲ ኩሉ ግዜ እንገብሮ፣ ንኣኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ ኢልኩም፣ ኣትሊስት ንሓደ ሰብ ሃግ ሃብዎ። ንሓደ ሰብ። ክብሪ ንኣምላኽ። ንኣኻ ኣብ ቤት እግዚኣብሔር ብምርኣየይ፣ ንኣኺ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ። ክብሪ ንኣምላኽ። ኣሜን ዶ? እግዚኣብሔር ይመስገን። ኣብ ቤቱ ክንርከብ ዝረድኣና ኣምላኽ ክብሪ ንስሙ። ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ። ኩላህና ተሓጒስና ኣብ ቤት እግዚኣብሔር ተረኺብና ኣለና። ኣብ ቤት እግዚኣብሔር ቃል ኣምላኽ ኣሎ። ኣብ ቤት እግዚኣብሔር እንታይ ኣሎ? ቃል ኣምላኽ ኣሎ። ጴጥሮስ ንየሱስ ክርስቶስ እንታይ ኢልዎ? ካባኻ ሓሊፍና እሞ ናበይ ክንከይድ? ንስኻ ናይ ዘላለም ህይወት ቃል ኣሎካ። ካበይ እሞ፣ ኣበይ እሞ ክንከይድ? ኣብቲ ናይ ህይወት ቃል ዘለዎ ቦታ ንርከብ እምበር ኣበይ ክንከይድ ኢሉ። ስለዚ ኣብ ቤት እግዚኣብሔር ናይ ህይወት ቃል ኣሎ። ዝፍውስ ቃል ኣሎ፣ ዝልውጥ ቃል ኣሎ። ቃል ኣምላኽ ኣሎ። ቃል ኣምላኽ። ክብሪ ንኣምላኽ ይኹን። ስለዚ ቃል ኣምላኽ ክንሰምዕ ኢና። እግዚኣብሔር ካብ ነፍሲ ወከፍና ብቓሉ ገይሩ ክበጽሓና እዩ። ጎይታናን መድሓኒናን የሱስ ክርስቶስ ነቶም ፈሪሳውያን ክዛረቦም ከሎ፣ ኢሳይያስ ጽቡቕ ብዛዕባኹም ተዛሪቡ ኣሎ። እቲ ብእግዚኣብሔር ዝተማህረ ዘበለ ናባይ ክመጽእ እዩ ኢሉ። ንስኻትኩም ግና ብእግዚኣብሔር ኣይተማሃርኩምን እሞ ናባይ ክትመጹ ኣይኮነልኩምን እዩ። እቲ ብእግዚኣብሔር ዝተማህረ እዩ ናባይ ዝመጽእ። እተን ኣባጊዐይ ቃለይ ይሰምዓ እየን ኢሉ እሞ ክብሪ ንኣምላኽ ይኹን። ኣብኡ ክንህሉ ክንፈልጦ ዝኸኣልናስ ብእግዚኣብሔር ስለ ዝተማሃርና እዩ። እግዚኣብሔር ክምህረካ ከሎ ኸኣ ኣብ ውሽጢ መንፈሱ፣ ኣብ ውሽጢ ክብሩ ኣእትዩ እዩ ዝምህረካ። ንየሱስ ክርስቶስ ከምዚ ጌርኩም ኣይተማሃርኩሞን፣ እታ ሓቂ ኣብኡ ከም ዘላ ይብል። ነታ ሓቂ ኣብ ክርስቶስ ዘላ ዝፈለጥናያ ኣብ ውሽጢ ክርስቶስ ኣቲና፣ ኣብ ውሽጡ እትዩ እዩ ሓቁ ኣፍሊጡና። ኣብ ውሽጢ ክርስቶስ ኢና ዘለና፣ ኣብ ውሽጢ ክብሩ ኢና ዘለና። ክብሪ ንኣምላኽ ይኹን። በዚ ሓደ ክልተ መተንባህታ ምስ በልና፣ ሎም መዓልቲ መተንባህታ ዘቕርበልና፣ እቲ ናተይ መተንባህታሲ ቁሩብ ኣይተሳሕለን። ጉድም እናበለሲ ብዙሕ ኣየስምዕን እዩ ዘሎ እሞ፣ ሕጂ ግን ዝተሳሕለት መተንባህታ ሒዙ ሓደ ሓውና ክመጽእ እዩ፣ መተንባህታ ክነግረና እዩ። ንዓ ፍረዝጊ ሓወይ። ዝተሳሕለት መተንባህታ ክነግረና እዩ። ክብሪ ንኣምላኽ ይኹን። Thank you። ካብ ናትካ ንላዕሊ እኳ ዝተሳሕለ ከም ዘይብለይ እዚ ከረጋገጸልኩም እፈቱ። ጎይታ ይባርኽኩም። ሰላም ኣምላኽ ንዓትኩም ይኹን። ሓፅር ኣቢለ ምእንቲ ግዜ ከይወስድ፣ ኣነ ኣብ ክልተ ኣገልግሎት ናይዚ ቤተ ክርስቲያን ኣለኹ። እታ ሓንቲ ናይ ማእዘር ሰማይ እያ፣ ካብ 2016 ጀሚራ ማለት እዩ። ስለዚ ኩሉ ግዜ እቲ ኣናውንስመንት ከምታ ዝበላ ኣይትወሓጠለይና፣ እታ ኣብዚኣ ኮይና ትዝረብ። ሓንቲ ነገር ከነግረኩም እየ። ንዓይ ክትርእዩኒ ከለኹም ኩሉ ግዜ ብዛዕባ ማእዘር ሰማይ ሕሰቡ ኢኹም። ኩሉ ግዜ ብዝረኣኹምን ማለት እዩ። ምኽንያቱ ነዚኣ እሞ ኣንብባ ፓስተረ፣ ነዚኣ ኣንብባ፣ እዚኣ ኣንብበለይ። ኣብ ወንጌል ማቴዎስ ምዕራፍ 28 ካብ 16 ጀሚራ ክሳዕ መወዳእታ፣ ኣብታ መወዳእታ ናይ ወንጌል ማቴዎስ። እቶም 11 ደቀ መዛሙርቱ ኸኣ ናብቲ የሱስ ዝኣዘዞም ከረን ገሊላ ኸዱ። ምስ ረኣይዎ ሰገዱሉ፣ ገሊኦም ግና ተወላወሉ። የሱስ ቀሪቡ ከምዚ ኢሉ ተዛረቦም፣ "ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ። ስለዚ ኪዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናኣጥመቕኩም ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቂ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም ክኸውን እየ።" ክብሪ ንኣምላኽ። Thank you። እዚኣ ብእንግሊዝኛ እንታይ ኢሎሞ ኣለዉ? The Great Commission፣ እቲ ዓበየ ትእዛዝ ወይ ከዓ ጎይታ የሱስ ክርስቶስ ኣብዚ ምስ መጸ እቲ ዓቢ ተልእኾ እሱ እዩ ማለት እዩ። ምኽንያቱ ኣነ ንስኻትኩምን ካብ ሃዋርያት ዝመጸና ኢና ነቲ ኣገልግሎት ተቐቢልናዮ። እሱ ኸ ንሳቶም ዘሕለፉልና ሕድሪ ንኻልኦት ክንሕልፎ ኣለና ማለት እዩ። ስለዚ ኣብ ወርሒ ክንደይ ግዜ ኢኹም ላተ ወይ ገለ ትሰትዩ? ክትሰትዩ ከለኹም ነዚኣ ዘክርዋ። 20 ቅርሺ ይበልናኩምን ዋላ ገለ እታ ዓቕምኹም 5 ቅርሺ ግን እንተኾይና ኩሉ ግዜ ተኣኪቡ ስለ ዝድመር ነዛ ዝምዳ ዘለና ዓቢ ተልእኾ ክንገብራ ንኽእል እንድሕር ኮይና ኣብዚኣ ኮይና ኢና ኣብ ጅባና ማለት እዩ። ስለዚ እዚ ንሕሰበሉ። የብለይን ኣይትበሉ። እግዚኣብሔር ዝህብ እዩ። እዚኣ ግድን እያ፣ ንኹላትና ትምልከተና እያ። እቶም ትኸፍሉን ዘይትኸፍሉን ንኹላሃትኩም ኢንከረጅ ክገብረኩም ይደሊ። ዝገርመኩም እዩ፣ ሕጂ ወርሒ ክንደይ ኣለና? ወርሒ 2 ምሽ? So far 3000 ተኣኪቡ ኣሎ። ብመን? በቶም ልቦም እግዚኣብሔር ዝደረኾም 3000 ተኣኪቡ ኣሎ። 3045 ተኣኪቡ ኣሎ። ስለዚ ሓደራኹም እዚኣ ኣብዚኣ ኮይና ነቲ ኣብ ህዝብና ንሕናስ ኣብዚኣ መጺና ፓስተር ወይ ካልኦት ኣገልግሎት ዘገልግሉና ተመጊብና ንኸይድ ኣለና። We take it for granted። ንሳቶም ግን ነዚ ዘይረኽብዎ ግን ብዙሓት እዮም ዘለዉ። ስለዚ ነዚኦም ንሕሰቦም። እዚኣ ተኣኽለኒ ብዛዕባ ማእዘር ሰማይ። ስለዚ ኩሉ ግዜ ሕሰብዋ። 5 ዶላር ትኹን 10 ዶላር ትኹን ኣብ ወርሒ ወርሒ ሕሰቡላ ኢኹም። ነዚኣ ሓንቲ ሳ ክብለኩም ዘለ። እታ ካልኣይቲ ብዛዕባ ኣገልግሎት ሰብ ሓዳር ኣብኣ ድማ ስለ ዘለኹ ማለት እዩ። ኣብ ኣገልግሎት ሰብ ሓዳር ኣርባዕተ ፕሮግራማት ኣለዋና ማለት እዩ ኣብ ዓመት። እዚኣ እታ ናይ መጀመርታ ርብዒ ዓመት ኣገልግሎትና እዩ ማለት ሕብረት። ስለዚ ኣብኡ ንመሃሃር ኢና ንመሃር። ኣብ ሓዳር ኩሉ ግዜ ክልተ ኣእምሮ ካብ ዝተፈላለየ ስድራ ዝመጸ ስለ ዝኾነ ተጋጢምካ ክትነብር ከለኻ፣ እቶም ኣብ ሓዳር ዘለኹም እንድሕር ደኣ ናይ ሓሳብ ምፍልላይ ወይ ከዓ ምፍሕፋሕ ኣየጋጥመናን እያ ትብሉ እንድሕር ኮይንኩም ምናልባት ካብ መንግስተ ሰማያት ዝወረድኩም ክትኮኑ ኣለኩም ማለት እዩ። ስለዚ እዚ ድማ የድልየና እዩ። ትምህርቲ ስለ ዘድሊ ኩላትና ነንሓድሕድና ንመሃሃረሉ ግዜ ስለ ዝኾነ ሓደራኹም ኩልኻትኩም ተሳተፉ። ምኽንያቱ ቤተ ክርስቲያን ንዓና ክትምዝዘና ከላ እንዳ ኣቶ ተካ ኣሕዋትና ክመፁ ከለዉ ቅድሚ 2011 ዋላ 19 ኣቢሉ ነዚ ኩሉ ዓመታት ንኩላህና ሃኒፅናስ እዛ ቤተ ክርስቲያን እዚኣ ብዙሓት ተረቢሕና ኢና። ንሕና ጥራይ ዘይኮንና ድማ ካብዚ ገሾም ተዓዲሞም ኣብ ካናዳ ከይተረፈ ኣብ ብዙሓት ስቴታት ለውጢ ምፅኦም ኣለዉ። እቲ ኩሉ ዝተምሃርናዮ ድማ መፅሓፍ ኮይና ክትወፅእ ድማ ትፀዓረላ ኣላ እያ። ስለዚ ኣብዚ ድማ ተሳተፉ፣ ምኽንያቱ ንጥቕምኹም እዩ። ኣብቲ ዘለኩም የርጉዶ ነቲ ናትኩም ሓዳራዊ ህይወት እምበር ኣይጉድለኩምን እዩ። ንኻልኦት ድማ ንጥቕሚ ትኾኑ ማለት እዩ። ምኽንያቱ ኣብ ኣከባቢኹም ክትረኽቡ ኢኹም ከምኡ ዝፅገሙ። ኣነ ማለት ክብለኩም ኢለ ዘይኮንኩስ ኣብዚ ጥራይ ዘይኮነስ ኣብ ደጋ እውን ብዙሕ ዝሳተፈሉ ሓዳር ንሪኦ፣ ምፍሕፋሕ ብዙሕ ኣሎ እዩ። ስለዚ ኣብዚኣ እታ ዋና ክብላ ዝደለኹ ግን ኣብዛ ናይ መጀመርያ ርብዒ ዓመት መግቢ ተላይ ንቐርብ ስለ ዝኾንና ሎም መዓልቲ ናይ መጀመርያ ናይ መጨረሻ መዓልቲ ክትነግሩና ኣለኩም። ምኽንያቱ ፕላን ድማ ንገብር ኢና። እንታይ ኢና ከነምፅኣሎም፣ እንታይ ከነብልዖም፣ እንታይ ክፈትዎም፣ እንታይ ከይብሉ ዝበሃል ነገር ብዙሕ ኣሎ። ካብቲ ተቕርበሉ ንሓደ ሰብ ጊፍት ክትህቦ እንድሕር ኮይንካ ካብቲ ክትህቦ ዘለካሲ እንታይ ካብቲ ምሃብሲ እንታይ ትብልሲ የሸግረካ፣ እንታይ እዩ ዝፈትዎ። ስለዚ ክትነግሩና ኣለኩም። ንስኹም እንድሕር ደይ ነገርኩም ክልተ ነገር፣ ሓደ ንቤተ ክርስቲያን እቲ ባጀት ተውፅኦ ዘላ መፂኡ እቲ መግቢ ስቕ ኢሉ ይባላሾ ይጠፍእ ኣሎ ማለት እዩ። ካልኣይ ክንደይ ከነውፅእ ከም ዘለና እውን ክንፈልጥ ኣለና። ስለዚ ሓደራኹም ሎም መዓልቲ ሕጂ ክልተ ትመፅእ ዘላ እንድሕር ነጊርናኩም ሰሙን ጥራይ ስለ ዝኾነ ነቲ ከነቕርቦ እውን ኢና ኢልኩም ኣፍልጡና። ሎም መዓልቲ እቶም ኣብዚኣ ዘለኹም ኩልኹም፣ እዚ ድማ ነቶም ሰብ ሓዳር ኣብ ሓዳር ዘለኹም ጥራይ ዘይኮነ ነቶም ኣብ ሓዳር ዘየለኹም ንድሕር ሕጂ እውን ንሕና ኣነን ስየነን 22 ዓመት ተመርዒና ኣለና። ኣብዚ ኩሉ ዓመታት ስቲል እንዳተምሃርና ኢና ንነብር፣ ንጋጮ፣ በቃ በትን ዘይሰማምዓሉ ብዙሕ ነገር ኣሎ። እዚ ካብ ክኾነኩም ካብ ጎይ ምውዓል ክሳድ ምሓዝ ዝበሃል ነገር ኣሎ። ካብ ብዙሓት ዝተምሃርዎ ምእንቲ ክትርብሑ ምፁ። ብጣዕሚ ኢምፖርታንት እዩ። ካብ ስቕ ኢልኩም ዳሕራይ መዓልቲ ኣብ ሓጎፅጎፅ ተኣትዉ ማለት እዩ። ስለዚ ሎም መዓልቲ ግድን ከተፍልጡና ሓደራ ብለኩም ኣለኹ። ሎም እንተዘየፍሊጥኩምና ከም ዘይትመፁ ኢና ንሓስቦ ማለት እዩ። ድሓር ድማ ከም ዘይትግደሱ ኢና ንሓስቦ። ኣይንመፅን ኢና ወላ ኢልኩም ንገሩና። Thank you። ክብሪ ንኣምላኽ። እዚ ሕጂ ዘሎ ወለዶ ኣይዛረብን እዩ። ድሕሉ ንበይኑ ገለ እምበር ገለ ግበር እንታይ ኢኻ ሕቶ ገለ ተሓቲትካስ ሕራይ ይብለካ፣ ኣይጥዕመንን እዩ ኣይብለካ፣ ገለ ይብል። ስኽ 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 በሉ ተባሃለ እዩ ዝመስል፣ ስኽ እዩ ዝብል። ዋላ ባይብል ስታዲ ገለ ንምሃር እሞ ሕቶ ዘለኩም ተብልካ ስኽ ገለ ገለ ይበሃል እሞ ድሓር ኣብ ካልእ ግን ክዛረቡ ትሰምዖም ኢኻ። ኮኸብ ኢልና በሊዓና ክብሉ ከለዉ ዝኾነ ነገር ምላሽ ኣብኡ እዩ፣ ሪስፖንድ ግበር። ኣይጥዕመኒ፣ መፅእ ክመፅእ እየ ኢልኩም ስ ንገሩ። ምኽንያቱ ከም ዝበሎ ሓደ ዛንታ ክዛረብ ከሎ ትዝ ዝበለኒ ሲ፣ ኣብ ሓደ ርሳ ሓጎፅጎፅ ኣሎ ኢሉ። ድሓር ከምዚ ሰብ ሓዳር ተኣኪቦም ከለዉ ሲ ተኳሪኹም ዶ ትፈልጡ ገለ ገለ ተባሃሉ። ዋ እንታይ ምኹራይ ዳ ኢሎም ከሎ ሓደ ሰብኣይን ሰበይትን ግን ተኳሪና ይንፈልጥ ተባኢስና ይንፈልጥ ኢሎም። ዋ ተባኢስኩም ኣይትፈልጡ? እወ። እሞ ገለስ ኮይኑ ኣሎ እምበር ከመይ ደኣ ናታትኩም ደኣ እሞ እቲ ምስጢር ሲ እንተነገርኩምናስ ፅቡቕ እዩ፣ እንታይ ገደሸና እዮም ዝበሉ። ምስጢር ኣላታ ኢሎም። እታ ምስጢር ክትነግር ኢላ ሰበይቲ ወፅያ። እታ ምስጢር ኢላቶም፣ ሓደ መዓልቲ ምስ ሰብኣይ በቕሊ ሰሪርና እናኸድና ከለና እታ በቕሊ በቃ ምእዛዝ ኣብያ። ሰብኣይ ሓሪቑ ኣንቲ በቕሊ ግደፊ ኢልዋ። ኣብያ በቃ ፋኒና። ምስ ፋነነት ሓደ ኢልዋ ነታ በቕሊ። ኣብያ ክልተ ኢልዋ። ኣብያ ሰለስተ ምስ በለ እዛ ሽጉጥ ኣውፅእ ኣቢሉ ነዛ በቕሊ ጣዕ ኣቢልዋ፣ ቀቲልዋ። ዳሓር ኣብ ሓዳርና ገለ ኢለ ፍኒሕኒሕ ምስ በልኩ ሰብኣይ ሓደ ምስ በለ ድሕሪኣ ገዲፈዮ። ስቕ ሓደ ምስ በለ ኣየድገምክዎን ኢላ። ስለዚ ፈሪሓ ትነብር ነይራ ማለት እዩ። ስለዚ ኣብ ሓዳር ንሰሓሓብ ኣሎ፣ ዘይምስምማዕ ኣሎ። ጥዑም እዩ ሓዳር። እቶም ሓዳር ዘይገበርኩም ከዓ ከይትፈርሑ። ጥዑም፣ ብጣዕሚ ጥዑም። 90 ካብ 100 ጥዑም እዩ። እተን 10 ካብ 100 ግን ኣለዋ፣ ቃልሲ ኣለወን እንድዩ። ንዐአን ብሰላም ክንነብረን ክሳዕ ዘለና ብሰላም ክንነብር፣ ክሳዕ ዘለና ብፍቕሪ ተሰማሚዕና ክንነብር ምእንቲ እዩ እቲ ሓዳር ዝግበር። ደቅና ፅቡቅ ጌርና ከነዕቢ፣ ሓዳርና ብሰላም ክንነብር፣ ፅቡቅ ክንነብር፣ ተሰማሚዕና ክንነብር፣ እተን ዘለዋና ሓፀርቲ ዕድመስ ተሓጒስና ክንሓልፈን ክንገብሮ ዝግባኣና ኩሉ። ዘይምፍላጥ ከዓ ድንቁርና እንድዩ። ድንቁርና ከዓ ፀልማት እዩ። ኣብ ዘይትፈልጦ ስቕ ኢልካ ኢኻ ትኸይድ ማለት እዩ። ሕጂ ምፍላጥ ግን ብርሃን እዩ። ምፍላጥ ብርሃን ይህበካ። እንታይ ከም ትገብርሲ ትፈልጥ፣ እንታይ ከም ትብል ትፈልጥ። ስለዚ እቲ ትምህርቲ ሰብ ሓዳር ብርሃን እዩ ዝበልና፣ ፍልጠት ይውስኸና። ከመይ ጌርና ሓዳርና ንመርሕ፣ ከመይ ጌርና ምስ ሰበይትና ዲል ንገብር፣ ከመይ ገይረ ምስ ሰብኣየይ ዲል ይገብር፣ ከመይ ገይረ ንሰብኣየይ ይሕዞ፣ ከመይ ገይረ ንሰበይተይ ይሕዛ ክንፈልጥ፣ ከመይ ገይረ ደቀይ የዕቢ። ብፍላይ ንሕና ኣብ ስደት ዘለና ህዝቢ ኣዝዩ ትምህርቲ ዘድልየና ሰባት ኢና። እቲ ባዕሉ ንገዛእ ርእሱ እቲ ቋንቋን እቲ ካልቸርን ደቅናን ዘለና ብዙሕ ነገራት፣ ብዙሕ ቻለንጅ ኣለና፣ ብዙሕ ብድሆታት ኣለና። ስለዚ ንሕና ኢና ክንመሃር ዘለና ከመይ ጌርና ከነሸንፎ ከም እንኽእል። ክሳዕ ሽግር ዝመጽእ ኣይንጸበ። ሽግር ምስ መጸ ኩሉ እዩ ዝጎይ። ግን ከይመጸ ከሎ ከምቲ ቦታትና ዝብልዎ ውሕጅ ከይመጸ መገዲ ውሕጅ ጽረግ ዝበሃል ኣቐዲምና ተማሂርና እንተጸኒሕና፣ ኣነ ብዙሕ ንርእሰይ ተማሂረ። ሓደ ግዜ ስ እንታይ ከም ዝኾነ በቃ ምስ ረኣኽዎ እንታይ እዩ እብል ነይረ። ድሓር ሓደ መዓልቲ ክንመሃር ከለና ኣሃ እዚኣ እምበኣር እያ ኢለ ነገራት ዝተዓረየሉ ነገር ኣሎ ማለት እዩ። የዕርየካ እዩ። ዘይትፈልጦ ነገር ክትፈልጥ ትጅምር እሞ ባህሪ ሰበይቲ እኮ ከምዚ እዩ፣ ባህሪ ሰብኣይ ከምዚ እዩ፣ ባህሪ ሰበይቲ ከምዚ እዩ ምስ በሉ ወይለይ እሞ ባህሪ እንድዩ ዳ እንታይ እሞ ዘይልወጥ ነገር እዩ። ኣነ ይልወጥ እሳ ኣይትልወጥ በባህሪና ኣለና። ከመይ ጌርካ ኢኻ ግን ሃንድል ትገብሮ እቲ ፍልልያት? ክትመሃር ኣለካ። ዘይተማሃረ ኣይተማሃረን። ካብ ምህሮስ ኣእምሮ ዝበሃል ከምኡ ጥራይ ኣይኮነን። ምምሃር ጽቡቕ እዩ። ሓደ ግዜ ክመሃር እየ ዶ ገለ ኢለ፣ ክላእ ምስ ኣረግካ ደኣ ትምህርቲ ኢለዮ ሓደ ዓርከይ። ካብ ኣረጊት ዘይተማሃረስ ኣረጊት ዝተማሃረ ሓይሽ። ካብ ኣረጊት ዘይተማሃረስ ኢልኒ፣ ኣረጊት ዝተማሃረ ሓይሽ እሞ ተማሃር ደኣ ኢልኒ። ክብሪ ንኣምላኽ ይኹን። ስለዚ ምምሃር ጽቡቕ እዩ። ምፍላጥ፣ ምውሳኽ፣ ብርሃን ምርካብ። ስለዚ ብሩኻት ኣሕዋት፣ እዚ ሓውና ፍረዝጊ ዝበሎ ምኽሪ ኣብ ልብና ነእትዎ። ነፍሲ ወከፍና ንምጻእ፣ ንካፈል። ክመጽእ እየ ኢልና ኸኣ ንንገሮ። ክወጽእ ከሎ፣ "ፍረዝጊ ሓወይ ክመጽእ እየ።" ክትመጹ ኢኹም እኮ ገሊኹም። እታ ምንጋር ክመጽእ እየ ምባል ግን ንምንታይ ከም ዘይትግበር ብጣዕሚ እዩ ዝገመጹ እኮ እዮም። መጺኹም ግን ክመጽእ እየ። ምኽንያቱ እቲ ምግቢ ንምድላው ክንደይ ወጪ፣ ን10 ሰብ ዝኸውን ዲና ከነዳሉ፣ ን20 ሰብ፣ ን10 ሰብ ዝመጹ ናይ 20 ሰብ ተተዳልዩ፣ እቲ ናይ 10 ሰብ እንታይ ክኸውን እዩ? ጓሓፍ እዩ። ስለዚ ብኸምኡ እዩ ኣትሪሩ ዝተዛረበና። ስለዚ ኣብ ልብና ንሓዞ፣ ንምጻእ፣ ንምጻእ። ጎይታ ባረኽኩም። ብዙሕ ተዛሪበ። ሕጂ ናብ ቃል እግዚኣብሔር ኣምላኽ ክንከይድ ኢና። ጎይታ ንነፍሲ ወከፍና መልእኽቲ ኣለዎ። ሎም መዓልቲ ብቓል ኣምላኽ ዘገልግለና መልእኽተኛ ኮይኑ ሓውና ወድና ሜሮን ይኸውን። ሜሮን ኣብ ልቡ ዘሎ ቃል ከካፍለና እዩ። እዚ ቦታ እዝን ንመንፈስ ቅዱስን ንሜሮንን ክገድፎ እየ። እግዚኣብሔር ይባረካ። ክብሪ ንኣምላኽ ይኹን። ኣሜን። ኣነሲ ንፓስተር ክፈትዎ ማለት እየ። ብጣዕሚ እየ ዝፈትዎ። ኣምላኽ ምስክረይ። እየ ኣይተጣቕዕሉን። ንምንታይ ንፓስተር ፈትዎ መሲልኩም? መንፈሰይን መንፈሱን ሲ ሓደ እዩ ኩሉ ግዜ። ሕጂ ኣነ ክምህሮ ዝመጻኹ ቃል ኦሬዲ ንሱ ጸልይዎ። ሕጂ ኣነ ክገልጸልኩም ጥራይ ኣብዚ ጠጠው ኢለ፣ መንፈስ ቅዱስ ከረዳኣኩም ጥራይ ክዛረብ ኣብዚ ደው ኢለ እምበር ኦሬዲ ንሱ ተዛሪብለይ። ሕጂ እንታይ ኢለ ድማ መንፈስ ቅዱስ ስለ ዝሰራሕካዮ ስምካ ይኽበር። We are so grateful ንስኻ ኣብ መንጎና ስለ ዘለኻ፣ ጎይታ ንዓና ስለ ዝሃበካ። ምናልባት ሰባት ኣይነገሩኻን ይኾኑ፣ ግን be honest፣ ፓስተር ኣብ ዝገሸሉ ግዜ ብዙሕ ግዜ ኣገልጊለ ኣለኹ ኣነ። ንሰባት ክሪኦም ከለኹ ከምዚ ገለ ነገር ዝተላዕለ ኮይኑ እዩ ዝስምዖም። ወላ ንዓይ። The presence you carry is heavy. እግዚኣብሔር ንጀነሬሽን ዘቐመጠካ ሰብኣይ ኢኻ እሞኒ፣ እግዚኣብሔር ብኸምኡ ዕድሜኻ ይወዳእ እዩ። ብኽብሪ ዕድሜኻ ይወዳእ እዩ። ኣሜን። መዛሙራን እግዚኣብሔር ይባረኽኩም። ቅዱስ እግዚኣብሔር ቅዱስ፣ ከምኡ ክትዝምሩ ዕድሜኹም ይወዳእ። እናዘመርኩም ዕድሜኹም ይወዳእ። ኣነ ትፈልጡ ዲኹም እንታይ ይብሎ ኩሉ ግዜ ንእግዚኣብሔር? ቀደምሲ ቆልዑ ኮይንና ንኤዱ እንዳኣተና ከምኡ ክብላ ጸኒሐ። ኣድጊ ፈቱ መዓት እየ ነይረ። ኣድጊ ይስቀል፣ ሓመድ እየ ድመስል ኩሉ ግዜ። ሕጂ ማዘረይ እንታይ ትብለኒ? ፋዱስ ክኸውን ከሎ፣ "ኣቦኻ ክመጽእ ንዓ ገዛ ኣቶ" ትብለኒ። እንዳጎየና ገዛ ንኣቱ፣ ተሓጽበና እግርና፣ ኢድና ገለ ተዳሊና ንጽ-፣ ምኽንያቱ ደገ ተጸኒሕና ከምኡ ኢልና፣ እሳ ክትጽረፍ እያ፣ ንሕና ክንህረም ኢና። You know, that's obvious. So፣ ኩሉ ግዜ ንኣምላኽ እንታይ ይብሎ? ክትመጽእ ከለኻ ጎይታ፣ ብቓልካ ክዛረብ ከለኹ ርኸበኒ፣ ኣብ ቤትካ ርኸበኒ፣ ኣብ ቤት ኣምላኽ ርኸበኒ። ወላ ኣብ ገዛይ መደቀሰይሲ ኣይትምጻእ። ንስኻ ክትመጽእ ከለኻሲ፣ ወይ ኣብ ቤት ጸሎት፣ ወይ ኣብ ቃል ኣምላኽ ክሰምዕ ከለኹ፣ ኣብቲ ናትካ ህላውነት ከለኹ ርኸበኒ። ክንጠቕ ከለኹ ከምኡ ኢለ ዝጽሊ ኩሉ ግዜ። I know for sure ገጽካ ክርኢ እየ። ገጽካ ክርኢ ክመጽእ ከለኹ፣ ናባኻ ክመጽእ ከለኹ፣ ሞት ተኾይኑ ክትወስደኒ ከለኻ፣ ምግላጽ ናትካ እንተኾይኑ ብጎይታና የሱስ ክርስቶስ ክትግለጽ ከለኻስ ኣብ ቤትካ ክህሉ እየ ዝደሊ ኩሉ ግዜ እዩ ዝብሎ። እዚ ኸኣ ርጊጹ ብዝገነገረኒ መንፈስ ቅዱስ ክኸውን እዩ። ኣሜን። ከም ዝደለኹሞ እዩ ዝኸውን። ከም ፍቓዱ ዝደለኹሞ። ኩሉ ብፍቓዱ ስለ ዝኾነ። ክብሪ ንኣምላኽ ይኹን። ካብ ዘለና ሓፍ ኢልና ቃል ኣምላኽ ክነንብብ ኢና። ቃል ኣምላኽ ኣብ ቀዳማይ ቆሮንጦስ ካልኣይ ምዕራፍ። ናይ ሎም መዓልቲ ኣርእስትና ኩሉ ግዜ ናብቲ ሓወይ ኣርእስቲ ክጽሕፍ ከሎ፣ በርእስቲ ስለ ዘይጅምር ይመስለኒ ኣርእስቲ ይጽሕፍን እዩ። እዚ ናይ ሎሚ ኣርእስትና ድምፂ ኣምላኽ ምስማዕ እዩ ዝብል። ድምፂ ኣምላኽ ምስማዕ። ክብሪ ንኣምላኽ ይኹን። ናብቲ ቃል ተኺልና ክንከይድ ኢና። ካብ 9፣ ቀዳማይ ቆሮንጦስ ካልኣይ ምዕራፍ ካብ ጥቕሲ 9 ጀሚርና ዘሎ ክነንብቦ ኢና። 16 ጥቕሲ ኣለዋ፣ ካብ 9 ጀሚራን ክነንብበን ኢና። ግናኸ ከምቲ ጽሑፍ ዝብል፣ እቲ ዓይኒ ዘይረኣየቶ፣ እዝኒ ኸኣ ዘይሰምዓቶ፣ ኣብ ልቢ ሰብ ድማ ዘይተሓስበ፣ ኣምላኽ ነቶም ዘፍቅርዎ ኣዳለወሎም። እቲ መንፈስ ግና መዓሙቕ ኣምላኽ እኳ ከይተረፈ ንኹሉ ይምርምር እዩ እሞ፣ ንኣና ኣምላኽ ብመንፈሱ ገይሩ ገለጸልና። እቲ ኣብኡ ዘሎ መንፈስ እንተዘይኮይኑ፣ ኣብ ሰብ ዘሎ ነገር ዝፈልጥ እንታዋይ ሰብ እዩ? ከምኡ እውን መንፈስ ኣምላኽ እንተዘይኮይኑስ፣ ነቲ ኣብ ኣምላኽ ዘሎ ሓደ እኳ ዝፈልጦ የልቦን። ንሕና ግና፣ እስከ በሉ፣ እቲ ብኣምላኽ እተዋህበና ምእንቲ ክንፈልጥሲ፣ ነቲ ካብ ኣምላኽ ዝኸውን መንፈስ እምበር፣ መንፈስ ዓለም ኣይተቐበልናን። ንሕና ኸኣ መንፈሳዊ ነገር ምስ መንፈሳዊ ነገር፣ መንፈሳዊ እናሰማማዕና፣ መንፈስ ቅዱስ ብዝምህረሉ ቃል እምበር፣ ጥበብ ሰብ ብዝምህረሉ ቃል ኣይኮናን እንዛረብ ዘለና። እቲ ስጋዊ ሰብ ነቲ ኣብ መንፈስ ኣምላኽ ዘሎ ኣይቅበሎን እዩ። ብመንፈስ ዝምርመር ስለ ዘይኮነ፣ ይቕሬታ፣ መንፈስ ዝምርመር ስለ ዝኾነ፣ ንዕኡ ዕሽነት እዩ እሞ፣ ከስተውዕሎ ኣይከኣሎን እዩ። ንእግዚኣብሔር ክምህሮ ኢሉ ሓሳቡ ዝፈለጠ እንታዋይ እዩ? ንሕና ግና፣ loudly say this፣ ዓው ኢልኩም በሉ። ንሕና ግና፣ ንሕና ግና፣ ንሕና ግና፣ ንሕና ግና፣ ንሕና ግና፣ ኣይተረዳእኩምን። ንሕና ግና ሓሳብ ክርስቶስ ኣሎና። ንሕና ግና ሓሳብ ክርስቶስ ኣሎና። እምበኣርሲ፣ እቲ ብመንፈሳዊ ንኹሉ ይምርምር እዩ። ንሱ ግና ብሓደ እኳ ኣይምርመርን እዩ። ክብሪ ንኣምላኽ ይኹን። ከምዚ ኢልና ንጸሊ። ኢድኩም ሓፍ ኣብሉ ንላዕሊ። የማናይ ኢድኩም ንላዕሊ ሓፍ ኣብሉ ንሰማይ። ጎይታ የሱስ ተባረኽ። መንፈስ ቅዱስ ሎሚ ነኽብረካ ኣሎና። ቅዱስ ኣምላኽ ነኽብረካ ኣለና። ውሉድ ናይ ኣምላኽ ክንከውን ብወድኻ ብየሱስ ክርስቶስ ስለ ዝሓረኻና ተመስገን። ውልድነትና ንዓና ርግጽ ስለ ዝገበርካያ ብመንፈስካ ተመስገን። መንፈስ ቅዱስ ከምቲ ኩሉ ግዜ ተዛረበና፣ ሎሚ ድማ ተዛረበና። ንህይወትና ምትንካፍ ግበር። ብህይወትና ሕለፍ እሞ ኣብ ህይወትና ዝጸንሕ ቃል፣ ዝልውጥ ቃል ሎሚ ሃበና። ክንርድኦስ መንፈስካ ኣባና ከም ዘሎ ንፈልጥ ኣሎና። ስለዚ መንፈስካ ስቕ ኢልና ኣባና ክንሓድጎ ኣይትግደፈና። ክዛረበና ንስኻ ደርኮ። መንፈስ ቅዱስ ተዛረበና። ክርስቶስ የሱስ፣ እዚ ስለ ዝገበርካ ተመስገን። ኣሜን። ክብሪ ንኣምላኽ ይኹን። ድምፂ ኣምላኽ ምስማዕ ዝብል መልእኽቲ ሒዘ መፅየ ኣብ ቅድሜኹም ሎም መዓልቲ። ድምፂ ኣምላኽ ምስማዕ ማለት ሲምፕሊ ቃል ኣምላኽ ምእዛዝ ማለት እዩ። ናብ ካልእ ከይንኸይድ፣ ምኽንያቱ ብዙሕ ድምፂ ስለ ዘሎ። ኣብ ዘመንና ግን ኣንፎርቹነትሊ ዕድል ኣይገበርናን መስለኒ፣ ኣይርድኣንን እዩ። ብዙሕ ንፋስ ዝኣተወ ነገር ኣብ ማሕበር ኣምላኽ ይኹን ኣብ ብዙሓት ማሕበራት ድምፂ ኣምላኽ ክደልይዎ ኣብ ብዙሕ ነገር ሃተውተው ዝኣተናሉ ዘመን እዩ። ድምፂ ኣምላኽ ንክሰምዑ ሰባት ፍላይት ገይሮም ንኣፍሪቃ ከዱ፣ ንኢትዮጵያ፣ ናብ ዝኾነ ዓዲ፣ ንበዓል ዚምባብዌ ገለ። ድምፂ ኣምላኽ ኣብ ርሑቕ ቦታ ይደልይዎ ሰባት ግና ድምፂ ኣምላኽ ከይሰምዑ ይምለሱ። ንነብሶም ከምዚ ኢሎም ይዕሽውዋ፣ "እሞ ኣነ ስለ ዘይኣመንኩ እዩ ንዓይ ኣምላኽ ዘይተዛረበኒ።" ንስኻ ዓሻ ስለ ዝኾንካ እምበር፣ እቲ ቃል መን ካብ ሰማይ ከምጸልና እዩ ከይዱ ይብል እሞኒ፣ እቲ ቃል ኣባኻ ካብ ትንፋስካ ይቐርብ እዩ ይብል። እዚ ቃል እዚ ካብ ትንፋስና ይቐርብ። ኣሜን። ስለዚ፣ ኣገንስት ነቢያት ኣይኮንኩን ዝዛረብ ዘለኹ። ኣገንስት ነቢያት ኣይኮንኩን ዝዛረብ ዘለኹ። 19 ዓመት ኣብ ዝኣተኽዎ ጉባኤ ትንቢት ከይተዛረብኩ ኣይፈልጥን እየ። 19 ዓመት ንጎይታ ካብ ዝፈልጦ። ገና ቆልዓ ወዲ 14 ዓመት ኮይነ ኣምላኽ ከምዚ ኢልኒ ኢለ ብናይ ቁልዕነት ልሳን ዝዛረብ ነይረ። No one can take it from me, this. I know, but I'm not ordained by the church, so I'm not saying I'm a prophet. ንኩሉ ስርዓት ስለ ዘለዎ፣ ንኩሉ ነታ ማሕበር ሓሙሽቲኡ ኦፊስ የድልያ እዩ። ሓሙሽቲኡ ኦፊስ እንታይ የድልያ እዩ? It is not wrong. ጌጋ ኣይኮነን ናብ ነቢያት ምኻድ። መልእኽቲ ምስማዕ ጌጋ ኣይኮነን። ጌጋ ኣይኮነን፣ ፍጹም ጌጋ ኣይኮነን። ግና ንኣምላኽ ካብዚ ወፃእ እንተደሊኻዮ ኣምላኽ ኣይርከብን እዩ። ኣምላኽ ኣይርከብን እዩ ካብዚ ወፃእ እንተደሊኻዮ። ስለዚ ከይንጠፍእሲ ናብቲ ዝሰማዕናዮ ቃል እንታይ ንግበር? ነቕልብ። ከይንጠፍእ። ብዙሕ ነገር ተዛሪቦምና ሰባት ክጠፍኣና ይኽእል እዩ። ቃል ኣምላኽ ዝተነጊሮምና ግን ኣይጠፍኣናን እዩ። ርግጽ እዩ ቃሉ። ስለዚ ንሕና መንፈሳውያን ኢና ክንብል እንከለና ንሕና ካብ ላዕሊ ዝተወለድና ኢና። ብዙሕ ግዜ ንነብሰይ I try to push myself፣ ንነብሰይ ኣብዚ ብጽሑፍ ኣዳልየ ክምህር ደስ ይብለኒ። ግን መንፈስ ኣምላኽ ፍለው ስለ ዝገብር ከምቲ ዝሃበኒ ክዛረብ ይደሊ ድማ። ግና ብመጀመርታ ድምፂ ኣምላኽ ክትሰምዕ እንታይ የድልየካ? ዘይቲ፣ ዝተጸለየሉ ዘይቲ የድልየካ። ካልኣይ ነጸላ የድልየካ። ሳልሳይ እንታይ ደኣ ስቕ ኢልኩም? ኣይኮነን እንዴ ትብሎ? ከምኡ ኣይኮነን። መጀመርታ ቃሉ የድልየካ። ኣባጊዐይ ድምፀይ ይሰምዓ። ፈሪሳውያን ኮርዮም ሓሪቖም ኣብ 10ይ ምዕራፍ ወንጌል ዮሃንስ የሱስ ኣባጊዐይ ድምፀይ ይሰምዓ እየን ምስ በሎም፣ ንስኻትኩም ግና ካባይ ስለ ዘይኮንኩም ኣይትሰምዑንን ኢኹም ድምፀይ፣ ኣይትእዘዝዎን ኢኹም ንቓለይ፣ ካባይ ኣይኮንኩምን። ሲምፕሊ ካባይ ተዘይኮንኩም ኣይትሰምዑንን ኢኹም። እዚ ኢየሱስ ጥራይ ኣይኮነን ነዚ ቃል እዚ ተዛሪብዎ። ዮሃንስ ባዕሉ እንታይ ኢልዎ? ምሳና ነይሮም ግን ካባና ኣይነበሩን። ካባና እንተዝኾኑሲ ንዓና ምሰምዑና ነይሮም። ንዓና ማለቱ ንቓሉ ምሰምዑና ነይሮም። ነቲ ህያው ቃል ዝተዋህበና ቃል ምተኣዘዝዎ ምሰምዕዎ ነይሮም። ስለዚ መጀመርታ ብቤዚክ ንጀምር። ኣምላኽ ንምንታይ እዩ ንደቁ ጥራይ ዝዛረብ? ምክንያቱ ኣምላኽ ናይ ስርዓት ኣምላኽ እዩ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ንኽረክብ እምበር ንኸይጠፍእ፣ ወዱ በጃ ክሳብ ዝህብ ክሳብ ክንድዚ ዓለም ኣፍቀራ ኢሉ ንወዱ በጃ ሂብና። That's the access ንዓና፣ ብፍላይ ነቶም ኣህዛብ። ካልቸር ናይ እስራኤላውያን ክርዳኣና ኣይክእልን እዩ። ኣይርዳኣናን እዩ ካልቸሮም። ንሶም ዝመጽዎ ዘመናት ብዙሕ እዩ። ስለዚ እቲ ናቶም ካልቸር ኣዳፕት ክንከብሮ ከቢድ እዩ ንዓና። That's why መጽሓፍ ቅዱስ ክዛረብ እንከሎ ግብረ ሃዋርያት፣ ሉቃስ ክጽሕፎ ከሎ ንግብረ ሃዋርያት ኣብ 13 ምዕራፍ እቶም፣ ይቕሬታ፣ ኣብ 15 ምዕራፍ እታ ቀዳማይ ጉባኤ ነይሩ ናይ ሕብረት፣ ናይ ሃዋርያት ቀዳማይ ጉባኤ ምሽ ሓቂ? ግብረ ሃዋርያት 15 ቀዳማይ ጉባኤ ነይሩ። እቲ ክርክር ክመፁ ከለዉ ገሊኦም ወፂኦም ሲ ነቶም ኣህዛብ ስርዓት ክምህርዎም ጀሚሮም። ብዛዕባ ስርዓት፣ ብዛዕባ ምግባር፣ ብዛዕባ ግዝረት ገለ ክምህርዎም ጀሚሮም። ሽዑ በዓል ጴጥሮስ ተሲኦም፣ ኖ፣ ኖ፣ እግዚኣብሔር ሲ ኣነ ቅድም ኢሉ ጴጥሮስ ናብ ኣህዛብ ከም ተለኣኽኩ ንስኻትኩም ኩላትኩም ትፈልጡ ኢኹም። ስለዚ ድማ ኣነ ምስ ሰበኽክዎ ነቲ ወንጌል፣ ምስ ነገርክዎ ነቲ ወንጌል፣ ልክዕ ከምቲ ንዓና ዝተንከፈና፣ ልክዕ ከምቲ ንዓና ዝተዛረበና መንፈስ ቅዱስ ኣብ መድህን ዓለም ከምኡ ገይሩ ኢልዎም። ኣሜን ዶ? ኣታ ኣሜን በል። ኣሜን ዶ? ስለዚ ንሕና ካብኦም ዘፍሊ ነገር የብልናን። ከምቲ ንሶም ዝጠዓምዎ፣ ከምቲ ሃዋርያት ዝጠዓምዎ መንፈስ ቅዱስ ኢና ጥዒምና። ስለዚ ቀዳማይ ቆሮንቶስ 12:13 ክዛረብ ከሎ ኩላትና ካብ ሓደ መንፈስ ኢና ሰቲና ኢሉ። ካብ ሓደ መንፈስ ኢና ሰቲና። ኩላትና ካብ ሓደ መንፈስ ኢና ሰቲና። ስለዚ መጀመርታ ኣክሰስ ምእንታን ክትረክብ፣ ንድምፂ ኣምላኽ ምስማዕ ምእንታን ክትለማመድ፣ መጀመርታ ዘድልየካ ዳግም ምውላድ እዩ፣ ወይ ካብ ላዕሊ ምውላድ። ናብቶም ናቱ መጸ ይብል እቲ ቃል። ወንጌል ዮሃንስ ቀዳማይ ምዕራፍ 11፣ 12ን 13ን ጥቕሲ ከምዚ ይብል፣ ናብቶም ናቱ መጸ፣ እቶም ናቱ ግና ኣይተቐበልዎን። ነቶም ዝተቐበልዎ ዘበሉ ብስሙ ንዝኣመኑ ውሉድ ኣምላኽ ክኾኑ መሰል ሃቦም። ሽዑ ዘኪዎስ ዝበሃል ሰብኣይ ብለይቲ መጺኡ ጎይታ ኢልዎ፣ ንስኻ ካብ ላዕሊ ከም ዝመጻኻ፣ እዚ ኩሉ ትገብሮ ዘለኻ ተኣምራት፣ ምናልባት ኣብ ወንጌል ዮሃንስ ሓንቲ ተኣምራት ምስ ገበረ ኢየሱስ እዩ መጺእዎ ዘኪዎስ። ግን ቅድሚኡ ዝገበሮ ብዙሕ ነገር ኢየሱስ ነይሩ ማለት እዩ። ካልእ ወንጌላት ተንቢብና፣ ብፍላይ ማሪቆስ ተንቢብና፣ ማሪቆስ ከምዚ ናተይ ውዑይ ሰብ እዩ ነይሩ። ስለዚ ቀልጢፉ ቀልጢፉ ናይ ተኣምራት ጥራይ ዝጽሕፍ ነይሩ። ቡም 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 ቡም። I don't recommend you to read, to start with the ማሪቆስ ምዕራፍ 1 ወይ ወንጌል ማሪቆስ ክትጅምር። That's why ኩሉ ግዜ ሪኮመንድ ዝገብሩና እቶም ዓበይቲ ብወንጌል ዮሃንስ ክንጅምር። ክነንብብ ከለና መጽሓፍ ቅዱስና ብማሪቆስ ተጀሚርካ ምቅላዕ ኢኻ ትጅምር። ክብሪ ንኣምላኽ ይኹን። ኣሜን ዶ? ክብሪ ንኣምላኽ ይኹን። ሃሌሉያ። ስለዚ ዘኪዎስ መጺ ኢልዎ፣ ንስኻ እዚ ኩሉ ተኣምራት ትገብር ዘለኻ ካብ ላዕሊ ከም ዝመጻኻ ንፈልጥ ኣለና ኢልዎ። ናይ ሓባር ገይሩ እዩ ተዛሪብዎ። ስለዚ ተላኢኹ እዩ መጺኡ ዘኪዎስ ንባዕሉ። ተሓቢኡ መጺኡ፣ ግን ተላኢኹ እዩ መጺኡ። ምኽንያቱ ኩሎም እፈልጡ ነይሮም ብዛዕባኡ፣ ስለዚ ወረ ሰምዕ ነይሩ ኣብቲ ጥቕኡ ማለት እዩ። የሱስ ድማ ከምዚ ኢልዎ፣ ኣታ ኣነስ የሱስ ደስ ክብለኒ፣ ወላ ካራክተሩ ካብ ላዕሊ ተዘይተወሊድካ መንግስተ ሰማይ ክትርኢ ትኽእል ኢኻ። ካልእ እኮ እዩ ዝነግሮ ዘሎ ተኣምራት። ኦ፣ ርኢኻዮ ንኽስቶ? ወይኒ ዝቐየርከዎ ርኢኻዮ? ገለ ይበሎ። ካብ ላዕሊ ተዘይተወሊድካ መንግስተ ሰማይ ወላ ሓደ እኮ ክርኢ ኣይክእልን። ስለዚ ካብ ላዕሊ ክትውለድ የድልየካ ድምፂ ኣምላኽ ክትሰምዕ መጀመርታ። ካብ ላዕሊ እንተዘይተወሊድካ ብዝኾነ ዓይነት ምግላጽ ክትግለጽ ኣይትኽእልን ኢኻ። ንዓና ቀዳማይ ዝወለደና ብቓሉ እዩ። ካብ ዘይንጠፍእ ዘርኢ ዝገበረና እዚ ቃል እዚ እዩ። ስለዚ ብየሱስ ክርስቶስ ኣሚንና ዳግም ድሕነት ምስ ረኸብና፣ እዛ መዓልቲ እዚኣ ናይ ድሕነት ግዜ፣ ናይ ምልዋጥ ግዜ እያ ትኾነልና። ሽዑ መንፈስ ኣምላኽ ምስ መንፈስና ኮይኑ ይምስክረልና። ኣሜን። ኣብ ሮሜ 8 ምዕራፍ ነውጽእ እሞኒ። 8 ምዕራፍ ሮሜ። ሃሌሉያ። ክብሪ ንኣምላኽ። ክብሪ ንኣምላኽ ይኹን። ሃሌሉያ። ካብ 14 ክሳብ 17 ዘሎ ከምዚ ይብል። ንስኻትኩም ነቲ ብኡ ጌርና ኣባ ኣቦ ኢልና እንጽውዓሉ መንፈስ ውልድነት ኢኹም እተቐበልኩም። መንፈስ እንታይ? መንፈስ እንታይ ተቐቢልና? መንፈስ ውልድነት ኢና ተቐቢልና። ስለዚ ንሕና ከም ካልእ ሰብ ስቕ ኢልና ክንወጽእ ክንኣቱ ኣይኮነልናን እዩ። ምኽንያቱ ካብ መንፈስ ዝተወለድና ሓደሽቲ ፍጥረት ኢና። ዓለም ነዚ ትርድኦን እያ። Don't be confused። ካልእ ሰብ ክርድኣኩም ኣይትጽዓሩ። ኣይርድኡኹምን እዮም። ካብኡ ይኮኑን፣ ኣይፈልጥዎን እዮም። ነዚ ነገር እዚ ዓለም ኣይትፈልጦን እያ። ንሕና በቲ ዝተገለጸልና መንፈስ ንፈልጦ ኢና። ስለዚ እንታይ ይብል? ኢልና እንጽውዓሉ መንፈስ ውልድነት ኢኹም እተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም፣ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ውሉድ ኣምላኽ ምዃንና ኸኣ እቲ መንፈስ፣ እቲ ብላዕሊ ዝተጠቕሰ መንፈስ፣ መንፈስ ኣምላኽ ባዕሉ እዩ ምስ መንፈስና ኮይኑ ዝምስክረልና። መንፈስና ኣይኮነን ምስ መንፈስ ኣምላኽ ኮይኑ ዝምስክረልና። መንፈስ ኣምላኽ እዩ መጀመርታ ምስ መንፈስና ኮይኑ ዝምስክረልና። ከመይ መስለኩም? ልክዕ ከም ዝውሕጥ መንፈስ ነቲ መንፈስና ይውሕጦ። ዳግም ምስ ተወለድና መንፈስ ቅዱስ ነቲ መንፈስ ኣብ ውሽጥና ዘሎ ይውሕጦ። ህያው መንፈስ ዝኸውን መንፈስ ቅዱስ ኣብ ውሽጥና። ስለዚ ከም ካልእ ክንሓስብ ኣይንኽእልን ኢና። ሽዑ ዳትስ ዋይ ኢኹም ሰባት ዘይትረዳድኡ ብወንጌል ብዙሕ ግዜ። ዳትስ ዋይ ኢና ዘይንረዳዳእ ብወንጌል ምስ ሰባት ብዙሕ ግዜ። ምኽንያቱ እቲ ኣባና ዝጸንሐ መንፈስ ናይ ምርድዳእ፣ ናይ ምምስሳል መንፈስ እዩ። ዋ፣ ሓቅኻ ዲኻ? እንተ ኸውን ከኣ፣ እወ፣ ከምኡ ዶ ኸውን? ዋ፣ ገለ እዩ ዝብል እቲ ኣባና ዝጸንሐ መንፈስ። ዳግም ምስ ተወለድናኸ? ሓድሽ ፍጥረት ምስ ኮናኸ? መንፈስ ቅዱስ ምስ ኣተወ ናባናኸ? ርትዒ ምስ ረኸብናኸ? የሱስ ጎይታ እዩ ንብሎ። ከመይ ገይሩ ጎይታ ክኸውን እንተ ኢልና፣ ጎይታ እዩ። ኣምላኽ ልኢኽዎ ካብ ሰማይ። ንሱ ኣምላኽ እዩ ንብሎ። ከመይ ገይሩ ኣምላኽ? ኢቭን ኣይንፈልጥና። መጽሓፍ ቅዱስ ወላ ከይፈለጥና ኮንና። ቦልድነስ ኣለና፣ ትብዓት ኣለና ኣብ ውሽጥና። ሕብሪ ኣይንብልን ኢና ክንነግሮ ከለና። ኣንታ ንስኻሲ፣ ኣነ ከምኡ ብላ ነይረን ገዛ። ኣንታ ንስኻስ ኣብ ሰማይ ድወዓልካ ኢኻ ትመስል ብላ ክነግረን ከለኹ። እወ፣ ኣብ ሰማይ እንደ ውዒለ መጽየ ይብለን። መጽሓፍ ቅዱስ ከንብቦ ከለኹ ኣነ ብቪዥን እየ ዘንብቦ። ወንጌል ማቴዎስ፣ መጀመርታ ወንጌል ማቴዎስ ሓድሽ ኪዳን ከፊተ ንመጀመርታ ግዜ ካብ ቁልዕነተይ ምስ ፌዝ ሚሽን ተማሂረ። ጎይታ ባርኩም ፌዝ ሚሽን። ካብ ንእስነተይ ተማሂረ እምነት ምስዮን። ግን ዳግም 2005 ብርትዒ መንፈስ ቅዱስ ንልበይ ምስ ረትዓኒ ከይደ ኢደይ ሂበ ጸልየለይ ምስ በልኩ ንቀሺ ኣፈወርቂ፣ ባባ ኣፈወርቂ ንብሎ ብሰዓቲ፣ ወላ ሕጂ ባባ ኣፈወርቂ ኢለ ይጽውዖ። ጸልየለይ፣ ሰላም መጺኡ። ነቲ ኩሉ ግዜ ኣነ እደልየካ እየ ዝብለኒ መንፈስ ሽዑ ረኺበዮ። ኣብቲ ሰዓት እቲ ንመጽሓፍ ቅዱስ ከንብቦ ኩሉ ግዜ ጸምእ። ኢቭን 2 ሰዓት ናይ ቀትሪ፣ 1 ሰዓት ናይ ምሸት ድዩ፣ 2 ሰዓት ናይ ምሸት ስታዲ ታይም ነይርና። መጽሓፍ ቅዱስ ትዝክሩ ተኾይንኩም ኣብ ኤርትራ ዝነበረና ብሉ መጽሓፍ ቅዱስ ነይረና ናይ ሓድሽ ኪዳን ትዝክርዎን ሰባት። ብፈትሊ ዝተተሓሓዘ ነቲ ፈትሊ ቀዲደ የውፅኦ ነይረ። ባሕ ሕብሎ ነይረ ነቲ ጽሑፍ ኩሉ ኣብ ጥራዝ ናተይ ምእንታን ከእትዎ ኢለ። ምክንያቱ መጽሓፍ ቅዱስ ሒዝካ ስታዲ ክትኣቱ ይፍቀደካን እዩ። ስታዲ ክንገብር ከለና ናይ ስታዲ ናይ ትምህርቲ ማለት እዩ። መጽሓፍ ቅዱስ ኣይፍቀደናን እዩ ሒዝና ክንኣቱ። ምክንያቱ ትምህርትና ፎከስ ክንገብር ስለ ዘለና ሓላፍነት ኣለዎም እቶም መምሃራንና። ቀዲደ ኣብቲ እንታይ ዝበሃል የጸግዖ ነይረ። ጥራዝ ሒዘ ኣቱ ሽዑ ከምዚ ጥራዝ ትመስል ከምዚ ሒዘ እየ ይኣቱ። መጽሓፍ ቅዱስ እዩ ግን ኣብኡ። ጽምኢ ነይርኒ። ከምዚ ደሓንኩ ብኸመይ ይፈልጥ? ይጸምኦ ነይረ ነዚ ቃል እዚ፣ ይደልዮ ነይረ ነዚ ቃል እዚ። ከምዚ ደሓንኩም ከመይ ጌርኩም ትፈልጡ? መንፈስኩም ምስ መስከረልኩም ነዚ ቃል እዚ ትጸምእዎ፣ ትጠምይዎ። ሽዑ ከንብቦ ጀሚረ፣ የንብብ፣ የንብብ፣ የንብብ። መወዳእታ ወንጌል ማቴዎስ መወዳእታ እኸይድ ኣለኹ። ስልጣን ተዋሂብኒ ኣሎ። ኣብ ሰማይን ኣብ ምድርን ስልጣን ተዋሂብኒ ኣሎ። ይኸይድ ኣለኹ ምስ በለ የሱስ ሲ ልበይ ምኽኽ ኢሉ። ምሳይ እንዲ ቀኒ፣ ከንብቦ እንዲ ቀኒ፣ ልክዕ ምስኡ እየ ክኸይድ ቀንየ። ኩሉ ነገሩ ዝረኣየኒ ነጸልኡ ገሊኡ፣ ኩሉ ነገር እዩ ዝረኣየኒ ንእሽተይ ሽዑ። በቃ ምስኡ እየ ዝኸይድ ኣብ ዝኾነ ነገር ክዛረብ ከሎ ይሰምዖ። ኩሉ ነገር እንዳንበብክዎ ንዓይ ስእሊ እዩ ነይሩ። ቪዥን ነይሩ ዓይነይ ዝረኣየኒ፣ ንኻልእ ሰብ ኣይረኣየኒ፣ ንዓይ ይረኣየኒ። ግልጽ ምስ ኣበልክዎ ሲ የሱስ ብኣካሉ ይረኣየኒ። ስምዑ የሕዋት፣ የሱስ ምስ ከደ ከይድ ኣለኹ ምስ በለ በኸ ኢለ በኸ። ኣምላኽ ምስክር። በኸ፣ በኸ። ከም ሽዑ መዓልቲ በኸ ይፈልጥኒ። ግን ካብ ገዛይ ክፍለ ከለኹም በኸ ይፈልጥኒ። ናፊቐዮ ንየሱስ። ዋይ ትኸይድ የሱስ፣ ምስ ኣብ ዘይትጸንሕ። ልክዕ ከም ናይ ሃዋርያት፣ ኢቭን ሃዋርያት ምስ ክኸይድ ከሎ ክርእይዎ ከለዉ ብደመና የሱስ ይኸይድ ኣሎ። 3 ዓመትን ፈረቓን ምሳና ነይሩ። ኣይኮነን 3 ዓመትን ፈረቓን ፕረዘንስ ናይ ኣምላኽ ዘለዎ መንፈስ ቅዱስ ተመሪሑ ዝኸይድ ድሙኻ ትናፍቓ። የሱስ ኣሎ ምሳና። ብመንፈሱ ኣሎ ምሳና። Don't be dormant። ኣይንደቅስ። ሒዝናዮ ንደቅስ። ንሱ ኣሎ ምሳና። ናይ ቀዳመይቲ ፍቕርና ንዘክራ። ከመይ ኢልና ከም ዝመጻና ናብ ጎይታ፣ ብኸመይ ከም ዘፍቀርናያ ንጎይታ። ትዝክሩ ዲኹም ጎይታ እንታይ ይብሉና ነይሮም? ሓድሽ ኣማንስ ካብ ፓስተር ይበልጽ ድዮም ዝብሉ? ከምኡ ነይርና። በቃ፣ ሃሌሉያ። ክብሪ ንኣምላኽ ይኹን። ኣሜን። ተመለስ ናብ ቀዳመይቲ ፍቕርኻ። ብኩሉ ነገር ብሉጽ ኢኻ ኢልዎ። ግና ሓንቲ ነገር ገዲፍካ፣ ቀዳመይቲ ፍቕርኻ። Where is your first love? ኣበየላ እታ ናይ መጀመርታ ፍቕርኻ? ኣበየሎ ሓይሊ ኣምላኽ ዝጨኑ ዝነበረ ነብስኻ? ኣበየሎ ንሰባት ክትዛረቦም ከለኻ ምጽንናዕ ዝረኽብዎ ዝነበሩ? ኣበየሎ ንስኻ ክትወጽእ ክትኣቱ ከለኻ በይኑ ይኮነን ትበሃለሉ ዝነበርካ ዘመን? ኣበየሎ? ኖ! ኖ በሎ ንስጋ። ኖ! ንስኻ ኣይኮንካን ትገዝኣኒ፣ የሱስ እዩ ዝገዝኣኒ። በይነይ ኣይኮንኩን ዝነብር፣ መንፈስ ቅዱስ ኣሎኒ፣ ሓይሊ መንፈስ ቅዱስ ኣለኒ። በይነይ ኣይኮንኩን። ክብሪ ንኣምላኽ ይኹን። በይነይ ኣይኮንኩን፣ በይነይ ኣይኮንኩን ዝወፅእ ዝኣቱ። ጳውሎስ ክነግሮም ከሎ ክርክር ባእሲ ገለ ምስ ረኣየሎም ኣብ ዘንበብናዮ ምዕራፍ፣ ኣብ ዘንበብናዮ መፅሓፍ ቆሮንጦስ 6ይ ምዕራፍ፣ ንስኻትኩም ቤት መቕደስ ኣምላኽ ኢሉ። ኣይትሕሰቡ ናትኩም ምዃኑ ስጋኹም፣ ተዓዲግኩም ኢኹም። ዝተዓደገ ሰብ ናቱ ኣይኮነን። ናትካ ኣይኮንካን፣ ናይ መንፈስ ቅዱስ ኢኻ። ኣሜን ዶ? ኣነ ናይ መንፈስ ቅዱስ እየ እስከ በል። ኣነ ናይ የሱስ እየ። No more flesh። ይኣክል ብስጋ ምንባር። ይኣክል። መንፈስ ቅዱስ ሎሚ ዝብሎ ዘሎ ቃል ስምዑ። ይኣክል ብስጋ ምንባር። Enough is enough። ስለዚ ንሕና መንፈስ ባርነት ንምግዛእ ኣይኮንናን ተቐቢልና፣ ፍርሃት ኣይኮንናን ተቐቢልና፣ መንፈስ ስብዓት ዳግም ውልድነት ዝተቐበልና ካብቲ መንፈስ እቲ እዩ። ካብኡ ኢና ሰቲና። ንሱ ኸ ብሓይሊ ገብር። You know, we are not better than other churches. ሜጋ ቸርች ዝበሃሉ ትማሊ ንሓደ ይምስክረሉ ነይረ፣ ድራግ ኣዲክት ዘሎ ወዲ ኣብ ስርሓሉ ቦታ። ኣቦይ ፓስተር ነይሩ ኢሉ። ኣቦይ ፓስተር ነይሩ ኢሉኒ። ሓንሳብ በኺና ሓቂፈ ይጸሊ ኢልዮ። No ኢልዮ። Your father always pray for you. ረካ እዩ ኣምላኽ ኢሉኒ። I will sleep peacefully today. Thank you, Holy Ghost. መንፈስ ቅዱስ ኣመስግኖ። መንፈስ ቅዱስ ኣባና ከምኡ እዩ ዝሰርሕ። ክንንቀሳቐስ ከለና በይንና ኣይኮንናን ንንቀሳቐስ። መጸናንዒ መንፈስ ኣባና ኣሎ። ኣሜን። መጸናንዒ መንፈስ ኣባና ኣሎ። መንፈስ ቅዱስ ክንቅበል፣ ሓይሊ ክንቅበል ኩሉ ግዜ ሃረር ክንብሎ ይግብኣና። ስለምንታይ? መንፈስ ቅዱስ ስለ ዘድልየና። ብዘይ ብኡ ክንነብር ኣይንኽእልን ኢና። የሱስ ምፍላጥ ጥራይ፣ ሓድሽ ፍጥረት ምዃን ጥራይ፣ ብክርስቶስ ምውላድ ጥራይ እኹል ኣይኮነን። መንፈስ ቅዱስ ኣሎ ኢልካና ምሽ ምሳና? ወ፣ ግን እኹል ኣይኮነን። ርኢኹም ደቂ መዛሙርቱ እዚ ኩሉ ምስጢር ምስ ነገሮም፣ የሱስ ክርስቶስ ኣብ ወንጌል ማቴዎስ ቀዳማይ ምዕራፍ ብዛዕባ ትውልዲ ናቱ ተዘርዚሩ ኣሎ፣ which is most important ንሕና ኸዓ ዘይነንብቦ ጽሑፍ። ኣብ ካልኣይ ምዕራፍ ብዛዕባ ምውላዱ ተዛሪቡ ኣሎ። ኣብ ሳልሳይ ምዕራፍ ብዛዕባ ምጥማቑ ተዛሪቡ ኣሎ። ኣብ ራብዓይ ምዕራፍ ሽዑ ብዛዕባ ምፍታን የሱስ ክርስቶስ ተዛሪቡ። ኣብ ሓሙሽተ ናይ ጎቦ ስብከት ነይሩ ሓቀይ። ኣብ ሽዱሽተ ብዛዕባ ጸሎትን ብዛዕባ ካልእን ክምህሮም ጀሚሩ። ኣብ ሸውዓተ ብዛዕባ መን መንግስቲ ሰማይ ከም ዝወርስ ክነግሮም ጀሚሩ። ኩሉ ኣቦይ፣ ኩሉ ጎይታይ፣ ጎይታይ ዝብለኒ መንግስቲ ኣምላኽ ከም ዘይወርስ ኢሉ ኣረጋጊጹሎም። ኣብ ሻምናይ ምዕራፍ በቲ ወንጌል ማቴዎስ ዝተባህለ ምእንታን ክፍጸም፣ የሱስ ድማ ብኩሉ ግብሪ ንኩሎም ሕሙማት ኢዱ ብምንባር የሕወዮም ይብል። ኣብኡ ሓማት ጴጥሮስ ነይራ፣ ከምዛ ብርኽቲ ሓማተይ ማለት እዩ። ሕጂ ንዓ ኸዓ ዓሶ ሓሚማ ነይራ፣ ኢዳ ተንኪፉ የሕዊዋ። ኣብ ታሽዓይ ምዕራፍ እንደገና ብዙሕ ተኣምራታት ገይሩ፣ ናይ ወዲ እቲ ሓለቓ ሚእቲ ነይሩ፣ ካልእ ተኣምራት ገይሩ። ኣብ ታሽዓይ ምዕራፍ ብኣጋንንቲ ዝገብር ዘሎ ኢሎሞ። የሱስ ክርስቶስ ብዙሕ ኣየስተባሃለሉን። እዚኦም ግብዝና ኢሉ ስቕ ኢሉ። ኣብ 12 ምዕራፍ ግና ሽፍትት ገይሮሞ ካብቲ ዝነበሮ ፕላትፎርም። እዚ ብሓለቓ ኣጋንንቲ ብኤልዘቡል እዩ ዝገብር ዘሎ ኢሎሞ። What? ደቅኹም ከ ምንታይ ይገብሩ ኣለዎም? ምክንያቱ 10ይ ምዕራፍ ሰዲድዎም ንኩሎም ኪዱ ኢሎም 70 ሰባት ሓይሊ ክገብሩ ሰዲድዎም። ሓይሊ ገይሮም ብስምካ ኣጋንንቲ ግዝኡና ኢሎም እንዳነጠሩ መፂኦሞም። ስምኩም ኣብ ሰማይ ስለ ዝተፃሕፈ ኣምላኽ ኣመስግንዎ ኢሎም። ኣሜን። ሎሚ ስመይ ኣብ መዝገብ ህይወት ስለ ዝተፃሕፈ ኢልካ ተመስግኖ ሰብ ኣሜን በለኒ እስከ። እዚኣ ተኮይና ኣሜን ናትካ። ደሓን ንርአ ኢና። ፉትቦል ክትርኢ ከለኻ ከመይ ክሳብ ዓንቀርካ ከም ትብል ፈልጥ እየ። ኣሜን። የሱስ ጎይታ እዩ። የሱስ ጎይታ እዩ። ብምሕረት ኣምላኽ በዚ ዘለኹም ሰባት ስቕ በሉ። የሱስ ጎይታ እዩ። የሱስ ጎይታ እዩ። ስቕ በሉ ሓንሳብ። በዚ ዘለኹም ጥራይ ኢየሱስ ጎይታ እዩ። ኢየሱስ ጎይታ እዩ። ሕጂ ክቕጽል እየ። ክብሪ ንኣምላኽ ይኹን። ኣሜን። ኢየሱስ ጎይታ ህይወተይ እዩ። ብዘይ እንታይ፣ ጳውሎስ እንታይ ኢሉ? ስምዑ የሕዋት ኢሎ፣ ብዘይካ ኢየሱስ ዘለዎ፣ መንፈስ ዘለዎ ኢየሱስ ጎይታ እዩ ክብል ዝኽእል ዋላ ሓደ ሰብ የለን። ይሕዘካ ኣብዚ ውሽጥኻ። ኢየሱስ ጎይታ እዩ ክትብል ተደሊኻሲ፣ ኢየሱስ ተዘይብልካ፣ ቀዳማይ ሽሙ ኣይትፈትዎን ኢኻ ኢየሱስ ተዘይብልካ። ካልኣይ ይሓንቀካ። ትብል ሽዑ። ከምዚ ቀደም ካሴት ነይረን ምሽ ዝሕነቓ? ናይ ኩላትኩም ናይ ቀደም ሰባት ኢኹም መስለኒ። እወ፣ ክብሪ ንኣምላኽ ይኹን። ኣሜን። ስለዚ እሞ እንታይ ደኣኒ መንፈስ ቅዱስ ክንቅበል ብሓይሊ የድልየና እዩ። ብመንፈስ ቅዱስ ክንጥመቕ የድልየና እዩ። ስለዚ ኣብ መጽሓፍ ቅዱስ ኣብ ብዙሕ ቦታ፣ ንኣብነት ጴጥሮስን ዮሃንስን ነቶም ኣብ ሰማርያ ወንጌል ዝሰምዑ፣ ቃል ኣምላኽ ዝሰምዑ ድማ ኣብ ሻምናይ ምዕራፍ ኣለኩም። ምናልባት ግዜና ስለ ዝኣኽለና ዘሎ ክንጽሊ ስለ ዝኾንና ቀልጢፍና ክንውድእ ኢለ። ኣብ ሻምናይ ምዕራፍ ኣለኩም ክትርእይዎ ተደሊኹም። ዮሃንስን ጴጥሮስን ድማ መጺኦም ጸልዮም መንፈስ ቅዱስ ክቕበሉ ኢዶም ኣንበሩሎም። ከምኡ ድማ መንፈስ ቅዱስ ተቐበሉ። ትፈልጡ ዲኹም ብየሱስ ክርስቶስ ፈሊጥካ ጥራይ መንፈስ ቅዱስ ከይፈለጥካ ክትነብር ከም ትኽእል? መጽሓፍ ቅዱስ እዩ ከምኡ ዝብል። ጳውሎስ ድማ ብላዕሊ ገይሩ ብቆሮንጦስ መጺኡ ናብ ኤፌሶን ክሓልፍ ከሎ ደቀ መዛሙርቲ እቶም ብጎይታ ዝኣመኑ ሰባት ይሪኦም ኩሎም። ኩሉ ግዜ 12 እዮም። እመጽእ ሰላም ጎይታ ንዓኹም እብሎም፣ 12 እዮም። ንቐጻሊ መጽእ ሰላም ጎይታ ንዓኹም እብሎም፣ 12 እዮም። ይውስኹ። ከምዚ ሰለስተ ሰባት ሒዝኩም ክትመጹ ተባሂልኩም ዘለኹም ካብ ሎሚ ሰለስተ ሰባት ሒዝኩም ትመጹ ኣለኩም። ምስ መጽእ ኢሎም፣ "መንፈስ ቅዱስ ተቐቢልኩም ዶ?" ኢሎም ሲ፣ "ከም ዘሎ እውን ኣይሰማዕናን" ኢሎሞ። ቤተክርስትያን ሓድሽ፣ እታ ናይ ክርስቶስ ቤተክርስትያን ከ ብምንታይ እያ ተመስሪታ? ብመንፈስ ቅዱስ። መንፈስ ቅዱስ ምስ ወረደ፣ ጴጥሮስ ተሲኡ ምስቶም 11፣ ምስቶም 10 ወንጌል ምስ ሰበኸሎም፣ ወንጌል ምስ ሰበኸ፣ እቲ ቃል ድማ ይብል፣ ልቦም ወግኦም ይብል። ተወርዊሩ እኮ ነው ኣትይዎም። ከምዚ ኣነ ዝዛረቦ ዘለኹ ክዛረብ ከሎ፣ ተወርዊሩ እዩ ኣትይዎም። ልቦም ጭርዳ ኣበሎ፣ ተመቕለ፣ ካት እዩ ዝብል ኣብቲ ናይ እንግሊሽ። ልቦም ጭርዳ ኣቢልዎ። ሽዑ ወንጌል ሰሚዖም። ሽዑ እንታይ ኢሎም? "እንታይ ክንገብር ትደልዩና እቶም ኣሕዋትና?" ርኢኻ፣ መንፈስ ቅዱስ ከምኡ እዩ ዝገብር። ናትካ ኤፎርት እውን ኣይሓትትን እዩ። ንሓደ ሰብ ምስ መጺኻ፣ "የሱስ ጎይታ እዩ እኮ" ምስ በልካዮ፣ "ዋ፣ ከመይ ገይሩ?" ይብለካ። "ከምዚ፣ ከምዚ፣ ከምዚ፣ ከምዚ እዩ" ትብሎ በቲ ዘለካ ቃል። ሽዑ ኣብ ልቡ ፈሶ ይጅምር። ስለዚ መንፈስ ቅዱስ ምቕባል ናይ ግድን እዩ። ብመንፈስ ቅዱስ ምጥማቕ ናይ ግድን እዩ። መንፈስ ቅዱስ ክትጥመቕ ኣለካ። እሞ ንስኹም መንፈስ ቅዱስ ክትጥመቑ ኣለኩም ኢሎም። ብምንታይ ተጠሚቕኩም? ብናይ ዮሃንስ ጥምቀት ኢሎሞ። ምክንያቱ ዮሃንስ ንስሓ ንሓጢኣት እዩ ሰቢኹ። የሱስ ከዓኒ ንስሓ ንሓጢኣት እውን ሰቢኹ እዩ። Don't get it wrong፣ እሶም ኣይኣመኑን ኣይኮነን፣ ኣሚኖም ነይሮም። ግን ብየሱስ ክርስቶስ ምእማን ጥራይ ነይርዎም። ስለዚ መንፈስ ቅዱስ መጺኡ ጸለየሎም ይብል እሞኒ፣ መንፈስ ቅዱስ ድማ ተመልኡ። ንቤት ቆርኔሌዎስ ከምኡ ገይሩ መንፈስ ቅዱስ ተገሊጹ። ሎሚ መንፈስ ቅዱስ ክትምላእ ትደሊ? ሎሚ ብሓይሊ መንፈስ ቅዱስ ቀዳመይቲ ፍቕርኻ ክትመልሳ ትደሊ? ሓይለይ ክምለሰኒ ይደሊ እየ ዝብል ሰብ ጥራይ ኢዱ ሓፍ ኣብለለይ። ሓይለይ ክምለስ ዝደሊ እየ። እቲ ዘለኽዎስ ኣይጥዕመንን እዩ። You know፣ ኩሉ ግዜ ምስ ኣሕዋት ኮይነ ክጽሊ ከለኹ ከምዚ ይብሎም ንኣሕዋት ኩሉ ግዜ፣ ዘለኹሞ ቦታ ኣይትፍተውዎ። It's not comfortable። መንፈስ ኣምላኽ ዝዓሰሎ ቦታ ኣሎ። ካብዚ ዝጥዕም ቦታ ኣሎ። ኣብ መንፈሱ ዝጥዕም ቦታ ኣሎ። ኣሜን። ብመንፈስ ቅዱስ ክጥመቕ እደሊ እየ ጎይታ። ጎይታ ኣነ ፈልጠካ እንዴ፣ ኩሉ ግዜ ፈልጠካ እንዴ ኣነ ጎይታ፣ ሓይልኻ ግን እደሊ ኣለኹ። ክትገዝኣኒ ይደሊ ኣለኹ፣ ብሓይልኻ ክጥመቕ እደሊ ኣለኹ፣ ሓይልኻ ክመልኣኒ ይደሊ ኣለኹ፣ መንፈስ ቅዱስ ክመልኣኒ ይደሊ ኣለኹ፣ መንፈስካ ይጸምኦ ኣለኹ፣ መንፈስ ቅዱስ ክወርሰኒ ይደሊ ኣለኹ። ኣሜን። እታ መንፈስ ቅዱስ ትጸምእ ነፍሲ ጎይታ ሎሚ ትደልየላ። እቲ መልእኽቲ ድማ ንዓኣ እዩ። እግዚኣብሔር ምስክረይ፣ እግዚኣብሔር ናብ ሓድሽ ሲዝን ነእትወና ኣሎ። ረዳእኩም ኣይረዳእኩም። ንፈሪሳውያን ከምዚ ኢልዎም፣ ንስኻትኩም ኩነታት ናይ ኣየር ተጽንዑ ኣለኹም ኢሎም። እኽሊ ተዓጺዱ፣ ንዓጺድ ቀሪቡ፣ ደበና ገይሩ፣ ዝናብ መጺኡ፣ ግን ዘመንኩም ኣይተለልይዎን። እታ ሰበይቲ ድማ ከምዚ ኢልዋ፣ እግዚኣብሔር ብመንፈስን እያ ትብል፣ ብሓቅን ኣይኮነትን። መዛሙርቲ ብዙሕ ግዜ ብሓቅን ብመንፈስን ዝብል መዝሙር ስለ ዝሰምዕ፣ ብመንፈስን ብሓቅን ዘገልግሉላ ሰዓት መጽያ። ንሳ ኸኣ ሕጂ እያ። ኣሜን። ሎሚ ብህይወትካ እግዚኣብሔር ሎሚ ብመንፈስ ናብ መንፈሳዊ ሓርነት ትኣትወሉ ግዜ ክመጽእ እዩ። ኣሜን። ብመንፈሳዊ ሓይሊ ትበራበረሉ፣ ፍንሕንሕ ትብለሉ፣ ነብስኻ ዝንቀሳቐሰሉ፣ ሓይሉ ዝርድኣካ፣ መንፈሱ ዝርድኣካ፣ ክብሩ ዝርድኣካ፣ ምንቅስቓሱ ዝርድኣካ፣ ዝርድኣካ ነገር፣ ዝርድኣካ ነገር፣ ዝርድኣካ ምንቅስቓስ፣ ዝርድኣካ ህላውነት፣ ተስተማቕሮ ህላውነት፣ ካብኡ ክትወጽእ ዘይትደሊ ህላውነት፣ ሓጢኣት ግበር ኣይትግበር ዘይኮነሲ፣ ንሱ ምስ ዓሰለካ ኣይትነብሮን ኢኻ ነቲ ትደልዮ ናብራ፣ ነቲ ናቱ ናብራ ኢኻ ትነብሮ። ስለዚ ጳውሎስ ከምዚ ኢሉ ብሻብዓይ ምዕራፍ ሮሜ ክዛረብ ከሎ፣ ነቲ ዘይደልዮ ነገር እየ ዝገብሮ ዘለኹ፣ ምኽንያቱ ብስጋ ኣለኹ፣ ብስጋ እየ ዝመላለስ ነይረ። ስለዚ ነቲ ዘይደልዮ ነገር እገብሮ ነይረ። ሕጂ ግና እቶም ብክርስቶስ ዘለዉ ኩነኔ የብሎምን። ኩነኔ የብልካን ንስኻ። ውጹእ ሓራ ኢኻ ንስኻ። ብክርስቶስ ዳግም ተወሊድካ ኢኻ ንስኻ። መንፈሱ እንደገና ሎሚ ከፍስሰልካ ይደሊ ኣሎ። ሎሚ መንፈስካ ምልኣኒ፣ ኢደይ ዘርጊሐ ይመጽእ ከም ዘለኹ ናባኻ። ትፈልጡ ዲኹም ስድራይ ንዓይ ከመይ ምሂሮምኒ? ፌዝ ሚሽን ስድራይ ስለ ዝብሎም፣ ከም ዘለኹ ይመጽእ፣ ከም ዘለኹ ይመጽእ፣ ክንዳናኹ ፈጸምካ ይመጽእ ናባኻ። ናትካ ፍልስፍና ኣይደልን እዩ። ከም ዝበልኩኹም ሜጋ ቸርች ነይረን፣ ዓበይቲ ቸርችታት ነይረን። ሓይሊ ኣምላኽ ካብኡ ስለ ዝተወስደ ግና የለዋን። ሎሚ ናይ ሆሞሴክሹዋል፣ ናይ ጌይ፣ ናይ ካልእ መተኣኻኸቢ ቦታ ኮይኑ ኣሎ። እዚ ቢልዲን እዚ መንፈስ ኣምላኽ ተዘይብሉ፣ it is a building፣ ካብ ካልእ መኻዚኖ ዝፈልዮ ቢልዲን የለን። መንፈስ ኣምላኽ ስለ ዘሎ ኢና ኩሉ ግዜ ክንመጽእ ክንሰግድ ከለና፣ ከም ናይ ሎሚ ንግሆ ክንሰግድ ከለና፣ ቅዱስ፣ ቅዱስ፣ ቅዱስ ንብሎ። መንፈሱ ስለ ዘሎ እዩ። መንፈስ ኣምላኽ ስለ ዘሎ እዩ። ሂፖክረሲ ይደሊን እዩ። መንፈሱ ትደልዮ እንተለኻ፣ ዝሒልካ እንተሎ ብህይወትካ፣ ኣማምኾኒ ጎይታ፣ ኣተሳኒ ጎይታ፣ ከም ዘለኹ ይመጽእ ናባኻ። ድኻመይ ንስኻ ትፈልጥ፣ ዓቕመይ ንስኻ ትፈልጥ። ኣይክእልን እየ ኣነ ብዓቕመይ። ብኢደይ ክገብሮ ኣይክእልን እየ፣ ብስራሐይ ክገብሮ ኣይክእልን እየ። I'm weak። ድኹም እየ ኣነ። ኣታ ድኹማት ኢና ንሕና። Admit it። Just admit it። ጎይታ ኣይክእልን እየ። መንፈስ ቅዱስ ኩሉ ግዜ፣ ኩሉ ግዜ ንዓይ ፊል ክገብረኒ ከሎ፣ ክመልኣኒ ከሎ፣ ብኸመይ ይመልኣኒ ትፈልጡ? ይመጽእ፣ ጎይታ ይብሎ። I can't። ኣይክእልን እየ ጎይታ። I can't። ኣይክእልን እየ። ብሓይሊ ኣይክእሎን እየ። I know ኣይክእልን እየ። ስጋይ ድኹም እዩ። ክጾሮ ኣይክእልን እየ። ናትካ ኣኖይንቲንግ ክህልወኒ ኣለዎ። ናትካ ቅብኣት ክህልወኒ ኣለዎ። መሃረኒ ጎይታ። ኣተሳኒ ጎይታ። ዮሃንስ ኣብ መልእኽቱ ካልኣይ ምዕራፍ 27 ክዛረብ ከሎ ከምዚ ኢሉ፣ ንስኻትኩም ቅብኣት ካብቲ ቅዱስ ኣለኩም። ንስኻትኩም ቅብኣት ካብቲ ቅዱስ ኣለኩም፣ መንፈስ ቅዱስ ኣለኩም። ወላ ሓደ እኳ ክምህረኩም ኣየድልን እዩ። ናብ ሃተውተው፣ ናብ ሃለውለው ኣይትድህብ። ብዘይቲ ምጽላይ፣ ብሻርባ ምጽላይ፣ ብኻልእ ምጽላይ ኮለል ኣይትበል። ንሱ ሎሚ ይዛረበካ ኣሎ። ተመለስ። እደልየካ ኣለኹ መንፈስ ቅዱስ፣ ምልኣኒ መንፈስ ቅዱስ። ከም ዘለኹ ይመጽእ ናባኻ። ከም ዘለኹ ይመጽእ ናባኻ። ካብ ዘለናዮ ተሲእና ክንጽሊ ኢና። ክጽለየልኩም ትደልዩ ሰባት ኣብዚ ቅድሚት ክትመጹ ትኽእሉ ኢኹም። መንፈስ ቅዱስ ሎሚ ምልኣኒ። Fill me, my Holy Spirit። ጎይታ ባረኽካ ዮናስ ሓወይ። መንፈስ ቅዱስ ምልኣኒ፣ እደልየካ ኣለኹ። መንፈስ ቅዱስ ምልኣኒ። I can't፣ ብሓይለይ ክገብሮ ኣይክእልን እየ፣ ብኽእለተይ ክገብሮ ኣይክእልን እየ። It is፣ ኣይክእልን እየ፣ it's impossible። ከቢድ እዩ ንዓይ፣ ከቢድ እዩ ንዓይ። ብኽእለተይ ክገብሮ ኣይክእልን እየ፣ ብሓይለይ ክገብሮ ኣይክእልን እየ። ፈቲነ እንድየ ክንደይ ግዜ፣ ብፍልጠተይ እኮ ፈቲነ፣ እየ ክምህረካ፣ ብፍልጠተይ እኮ ፈቲነ እየ ክሰብከካ፣ ብፍልጠተይ እኮ ፈቲነ እየ ክነግረልካ፣ ብክእለተይ እኮ ፈቲነ እየ ንወንጌልካ ክሰብኽ፣ ግን ኣይክእሎን እየ ብክእለተይ። ኣታ ጎይታ ርድኣኒ፣ ርድኣኒ መንፈስ ቅዱስ፣ ርድኣኒ መንፈስ ቅዱስ፣ ርድኣኒ መንፈስ ቅዱስ። I need you። ይጸምኣካ ኣለኹ፣ ነፍሰይ ትጸምኣካ ኣላ፣ ይደልየካ ኣለኹ። ሃሌሉያ። እደልየካ ኣለኹ፣ እደልየካ ኣለኹ መንፈስ ቅዱስ፣ እደልየካ ኣለኹ መንፈስ ቅዱስ፣ እጸምኣካ ኣለኹ መንፈስ ቅዱስ። ኣይደልዮን እየ ክእለተይ፣ ፍልጠተይ ኣይደልዮን እየ፣ ኣይደልዮን እየ። ክብርኻ እየ ዝደሊ። ይፈልጥ እንዴ እንታይ ከም ትገብር? እፈልጥ እንዴ? ብፍልጠት እኮ በጺሐዮ ኣለኹ ከም ናይ ማርያም። ኦ፣ ከም ናይ ማርታ እኮ በጺሐዮ ኣለኹ እንታይ ከም ትገብር ምፍላጥ። ምፍላጥ እኮ ንዓይ ኣይተሳእነንን። ዳግም ትንሳኤ ህይወት ምዃንኳ እኮ ይፈልጥ እየ። ሎሚ ንኣልኣዛር ከም ተተስኦ ግን ኣይፈልጥን ነይረ። ምስ ኣመንኩኻ ግን ክብርኻ ርእየ። ጎይታ ተዛረበኒ። ኣተስኣዮ ንውሽጠይ፣ ንመንፈስካ ኣተስኣዮ፣ ዶርመንት ከይከውን፣ ኣብ ውሽጠይ ከይድቅስ፣ ሒዘዮ ከይድቅስ፣ ንመንፈስካ ሒዘዮ ከይድቅስ፣ ኣተስኣኒ ጎይታ፣ ኣተስኣኒ ጎይታ፣ ኣተስኣኒ ጎይታ፣ ኣተስኣኒ ጎይታ። Lift me up። ኣተስኣኒ መንፈስ ቅዱስ፣ ኣተስኣኒ መንፈስ ቅዱስ። ኦ መንፈስ ቅዱስ፣ ኣተስኣኒ፣ ኣተስኣኒ መንፈስ ቅዱስ። ኦ መንፈስ ቅዱስ፣ ኦ Holy Spirit፣ መንፈስ ቅዱስ፣ Holy፣ Holy የሱስ። እቲ ዕውር ሰብኣይ ዝመጺኡ፣ ኣታ ሰብኣይ ስቕ በል ኢሎሞ፣ እምቢ፣ የሱስ እንዲ ዝሓልፍ ዘሎ፣ እምቢ ኢልዎም፣ እምቢ፣ የሱስ እንዲ ዝሓልፍ ዘሎ፣ ብዕውረይ ክነብር ኣይደሊን እየ፣ ዓይነይ ጠፊኡ ከሎ ክነብር ኣይደሊን እየ፣ የሱስ እንዲ ዝሓልፍ ዘሎ፣ ከመይ ገይረ ስቕ ክብል፣ ከመይ ገይረ ስቕ ክብል ሕጂ ኣነ? የሱስ እንዲ ዝሓልፍ ዘሎ፣ ክብሩ ኣብዚ ቤት እዚ ኣሎ፣ ክብሩ ሓይሉ ኣብዚ ቤት እዚ ኣሎ፣ ብሽም የሱስ ክርስቶስ፣ ብሽም የሱስ ክርስቶስ ሓይሉ፣ ሓይሉ ኣብዚ ቤት እዚ ኣሎ፣ ሓይሉ ይግለጽ ኣሎ። ዋው! Yes! Holy Spirit! Holy Spirit! Oh! Oh! Holy Spirit! Oh! ድሕሪ ሰብ ኩነለይ። ኦ፣ ቅዱስ፣ ቅዱስ እግዚኣብሔር፣ ቅዱስ፣ ቅዱስ እግዚኣብሔር፣ ቅዱስ፣ ቅዱስ እግዚኣብሔር፣ ቅዱስ፣ ቅዱስ እግዚኣብሔር፣ ቅዱስ፣ ቅዱስ እግዚኣብሔር። ኦ፣ ቅዱስ እግዚኣብሔር፣ ቅዱስ፣ ትደልየካ ነፍሰይ ትጸምኣካ፣ ነቲ ትደልየካ ነፍሲ ንስኻ ቀረባ ኢኻ። Yes. Holy Spirit. Holy Spirit. Yes. እሳት ሓዊ መንፈስ ቅዱስ፣ ይሕለፍ መንፈስ ቅዱስ፣ ይሕለፍ መንፈስ ቅዱስ፣ ይሕለፍ መንፈስ ቅዱስ፣ ይሕለፍ መንፈስ ቅዱስ። ዋው! ኦ! ቅዱስ፣ ቅዱስ። Can I pray with you? ምሳኺ ክጽሊ፣ ምሳኺ። ያ። ፈልጢ ዲኺ ስለምንታይ፣ ፈልጢ ዲኺ ስለምንታይ ዘይሞትኪ? ኢድ ኣምላኽ ስለ ዝሓዘትኪ። ፈልጢ ዲኺ ስለምንታይ ዘይሞትኪ? ኢድ ኣምላኽ ስለ ዝሓዘትኪ። Literally፣ ልክዕ እግዚኣብሔር ብኢዱ ከምዚ ዓሚኹኪ ከሎ ይርኢ። ጸላኢ ክምንዝዓኪ ብዘይክእለሉ ሓይሊ። ኣብ ዝርያኹ ዘለዉ ሰባት የለዉ። ሕለፍ መንፈስ ቅዱስ፣ ሕለፍ መንፈስ ቅዱስ፣ ሕለፍ መንፈስ ቅዱስ። ኣታ እትነምልኾ ኣምላኽ ክንደይ ተንፈልጦ ምጥዓመ ነይሩ። እትነምልኾ ኣምላኽ ተንፈልጦ። ዋው። You caring about your family. ብስድራኺ ከምቲ ካልኦት ሰባት ዝሓልይዎ ይኮንክን ትሓሊ። ልክዕ ጾር ክብደት ናይ ስድራኺ ተሰኪምኪ ርእየኪ። እግዚኣብሔር ከምዚ ኢልኪ፣ ጾርኪ ናባይ ደርብዮ። ጾርኪ ናባይ ደርብዮ። I know why the devil is attacking you, because he holding his. ፈልጡ ዲኹም ኢየሱስ ከምዚ ኢሉ፣ ገዛእ እዛ ዓለም እዚኣ ይመጽእ ኣሎ፣ ምሳይ ግና ወላ ሓደ ነገር የብሉን። Even I don't care ተመጸ፣ ወላ ሓደ ነገር የብሉን። ናተይ ነገር ጥራይ እዩ ሒዘ ዘለኹ፣ ናይ ላዕሊ ነገር ጥራይ እየ ሒዘ ዘለኹ። That's why you caring too much about your family. Your bond, ተኣሲርኪ እየ ዝርእየኪ ዘለኹ፣ ምስ ፋሚሊ ናትኪ ተኣሲርኪ፣ ከምዚ ተኣሲርኪ። እግዚኣብሔር ክፈትሓኪ እዩ ዝደሊ፣ ከልግሶ እዩ ዝደሊ። ክፈትሓኪ እዩ ዝደሊ እግዚኣብሔር ካብኡ። ምኽንያቱ he trying, devil trying to attack you, to kill you many times, but he couldn't do that. ያ! ሕለፍ መንፈስ ቅዱስ። እግዚኣብሔር ኣብ ልዕሌኻ ናይ ዊዝደም ስፒሪት ከቐምጥ እዩ። ዊዝደም። ብኣኻ ዘምልጥ ጀነሬሽን ኣሎ። ብኣኻ ዘምልጥ ጀነሬሽን ኣሎ። You're free. ሓይሊ ኣምላኽ፣ ኢድ ኣምላኽ። You know, I see angel. Angel is standing by this guy. እግዚኣብሔር ልቡ ብጣዕሚ ጽሩይ ልቢ ኣለዎ። ብጣዕሚ። He care about others more than himself. ካብ ንርእሱ ኣልዒሉ ንኻልኦት ሰባት ዘፍቅር መንፈስ ኣለዎ። ልቢ ኣለዎ እግዚኣብሔር ዘቐመጦ። እግዚኣብሔር ክባርኸካ እዩ። Not only prosperity and materials, he will do that too. But I see generation. ኣብ ጓልካ ዘቐመጦ ንስኻ በይንኻ ጥራይ ዝረኣኻዮ መልኣኽ እግዚኣብሔር ብርሃን ከብርህ ብቆልዓ ዝረኣኻዮ። Even his wife, she doesn't understand him. Why you love this girl so much? You spoiled her. No, I know something is different. Yeah! Hallelujah! Say like, oh no, no, listen, this guy. ምስ ሰበይቱ ከምዚ ክሰሓሓብ ከሎ ኣንሶላ ርእዮ። ዋይ ሰሓብ ኣሎ። እግዚኣብሔር ከምዚ ኢሉኒ። በዛ ውሉድ እዚኣ ሰሓሓብ ኣለዉ። ምኽንያቱ she think he spoiled her. She is the favorite daughter. ንሳ ብጣዕሚ ፌቨር ዝገበረላ ጓሉ እያ። ከምኡ ለሎ መንፈስ እግዚኣብሔር። And then ሰበይቱ ኸዓ ከምኡ ኢላ እያ ትሓስብ። She is right. ቢኒ ንዓብሲ። She is right. ጌጋ ኣይኮነትን ተዛሪባ፣ ናይ ብሓቂ እያ፣ ግን ንዓኻ ዝተረኣየካ ነገር ኣይረኣየቶን። ሕጂ እዛ ክጽልየልካ ይመሲልካ። እቲ ባኻ ዝወረደ መንፈስ ልክዕ ኣብኣ ክወርድ። Holy Spirit. Man, your house is comfortable and beautiful house of God. Hallelujah. ፒያኖ። ሃሌሉያ። ሃሌሉያ። ኩላትና ኢድና ሓፍ ኣቢልና ቅዱስ፣ ቅዱስ ክንብል ኢና። ኣብ ዘለዉ ሰባት ሎሚ ብመንፈስ ቅዱስ ተመሊኦም ክኸዱ እዮም። ኣብቲ ዘለኹም ሰባት ከዓ ብመንፈስ ቅዱስ ተመሊእኩም ክትከዱ ኢኹም። ንኹላትኩም መንፈስ ቅዱስ ክትንክፈኩም እዩ። ትኣምን ነብሲ ኣሜን እያ ትብል። ኣሜን እያ ትብል። ኣሜን እያ ትብል። ኣምላኽ ሰማይ፣ ንጉስ ኩላ ምድሪ፣ ኣምላኽ ሰማይ፣ ንጉስ ኩላ ምድሪ፣ ስምካ ይባረክ ኣብ ሰማይ ኣብ ምድሪ፣ ስምካ ይባረክ ኣብ ሰማይ ኣብ ምድሪ። ኣምላኽ ሰማይ፣ ንጉስ ኩላ ምድሪ። Thank you, Lord. ኣምላኽ ሰማይ፣ ንጉስ ኩላ ምድሪ፣ ስምካ ይባረክ ኣብ ሰማይ ኣብ ምድሪ፣ ስምካ ይባረክ ኣብ ሰማይ ኣብ ምድሪ። ኣታ ንፈትወካ ፍትውና፣ ንባርኸካ ኣሎና፣ ስምካ ምምስጋን ክብርና፣ እዚ እዩ ዓቢ ሓጎስና። ስለዚ ስቕ ኣይንብል፣ ምምስጋን ኣይነቋርጽ፣ ከቢርካ ክብሪ መንጎና፣ በዚ ትዓግብ ህይወትና። ኣምላኽ ሰማይ፣ ንጉስ ኩላ ምድሪ፣ ኣምላኽ ሰማይ፣ ንጉስ ኩላ ምድሪ፣ ስምካ ይባረክ ኣብ ሰማይ ኣብ ምድሪ፣ ስምካ ይባረክ ኣብ ሰማይ ኣብ ምድሪ። ግዛትካ ወሰን የብሉን፣ ዕቤትካ ደረት የብሉን። እታ መንግስትኻ ህያው እያ፣ ዘይትነቓነቕ እውን እያ። ኣብ ሰማይ ኮነ ኣብ ምድሪ የለን ቦታኻ ዝትክኦ። ዙፋንካ ንዘለኣለም ጸኒዑ ይነብር ኣሎ። ግዛትካ ወሰን የብሉ፣ ዕቤትካ ደረት የብሉ። እታ መንግስትኻ ህያው እያ፣ ዘይትነቓነቕ። ኣብ ሰማይ ኮነ ኣብ ምድሪ የለን ቦታኻ ዝትክኦ። ዙፋንካ ንዘለኣለም ጸኒዑ ይነብር ኣሎ። ኣምላኽ ሰማይ፣ ንጉስ ኩላ ምድሪ፣ ኣምላኽ ሰማይ፣ ንጉስ ኩላ ምድሪ፣ ሽምካ ይባረክ ኣብ ሰማይ ኣብ ምድሪ፣ ስምካ ይባረክ ኣብ ሰማይ ኣብ ምድሪ። ኣታ ንፈትወካ ፍትውና፣ ንባርኸካ ኣሎና፣ ስምካ ንምስጋን ክብርና፣ እዚ እዩ ዓቢ ሓጎስና። ስለዚ ስቕ ኣይንብልን፣ ምስጋና ኣይነቋርጽን። ከቢርካ ክንርኢ ከሎና በዚ ትዓግብ ህይወት። ኣሽሓት መላእኽትኻ ይሰግዱ ኣለዉ እግርኻ። ስልጣንን ሓይልን ናትካ እዩ፣ ግርማን ክብርን እናበሉ። ንሕና እውን ኣብዛ ምድሪ ስለ ዘይብልካ መሳሊ፣ ነምልኸካ ተቓኒና፣ ንባርኸካ ደው ኢልና። ሃሌሉያ። ኣሽሓት መላእኽትኻ ይሰግዱ ኣለዉ እግርኻ። ስልጣንን ሓይልን ናትካ እዩ፣ ግርማን ክብርን እናበል። ንሕና እውን ኣብዛ ምድሪ ስለ ዘይብልካ መሳሊ፣ ነምልኸካ ተቓኒና፣ ንባርኸካ ደው ኢልና። ሃሌሉያ። ኣምላኽ ሰማይ፣ ንጉስ ኩላ ምድሪ። ሃሌሉያ። ኣምላኽ ሰማይ፣ ሽምካ ይባረኽ ኣብ ሰማይ ኣብ ምድሪ፣ ሽምካ ይባረኽ። ኦ ሃሌሉያ። ኣብ ሰማይ ኣብ ምድሪ። ኦ ሃሌሉያ። ነምልኸካ እግዚኣብሔር፣ ነምልኸካ፣ ነምልኸካ። ሃሌሉያ። ኣይጥምቶን ንጎዳጉደይ፣ ክብርኻ ርእዩ ዓሪፉ ልበይ። ኣይጥምቶን ንነገራተይ፣ መቕደስ ኣቲኻ ምምላኽ እዩ ስርሐይ። ኣነስ ኣይሪኦን ንነገራተይ፣ ክብርኻ ርእዩ ዓሪፉ ልበይ። ኣነስ ኣይሪኦን ንኹነታተይ፣ በገና ኣልዒልካ ምምላኽ እዩ ስርሐይ። ኣነስ ኣይሪኦን ንነገራተይ፣ ክብርኻ ርእዩ መሊኡ ልበይ። ኣነስ ኣይሪኦን ንነገራተይ፣ መቕደስ ኣቲኻ ምዕጣን እዩ ስርሐይ። ቅድሚ ኩሉ፣ ቅድሚ ኩሉ ዓቢ ኢኻ ክብል ልበይ ኣንቂዱ። ሃሌሉያ። ቅድሚ ኩሉ፣ ቅድሚ ኩሉ ዓቢ ኢኻ ክብል ልበይ ኣንቂዱ። ቅድሚ ሃበኒ ባግበረለይ፣ ክበር ክብል እዩ ዝሕሾ ልበይ። ቅድሚ ሃበኒ ባግበረለይ፣ ከምልኸካ እንድዩ ኣንቂዱ ልበይ። ቅድሚ ኩሉ፣ ቅድሚ ኩሉ ክበር ክብል እዩ ዓቢ ልበይ። ቅድሚ ሃበኒ ባግበረለይ፣ ክበር ክብል እዩ ዝሕሾ ልበይ። ሃሌሉያ። ኢደይ ኣልዒለ ብዘምለኽ ኩሉ፣ ኣሎካ ክብሪ ዘረስዕ ኩሉ። መልሲ እዩ ንዓይ ህላውነትካ፣ ሕቶ ይጠፍእ ኣብ ቅድሚ ገጽካ። ኢደይ ኣልዒለ ብዘምለኽ ኩሉ፣ ኣሎካ መልሲ ዘረስዕ ኩሉ። መልሲ እዩ ንዓይ ህላውነትካ፣ ሕቶ ይጠፍእ ኣብ ቅድሚ ገጽካ። ኣምላኽ ከማኻ ብንጽውዖ የለን ዝምልስ ንዝደልይዎ። ኣይዳእን እዩ እብልን ከማኻ ኣላፍ መስዋእቲ ይሰውዓልካ። ኣምላኽ ከማኻ ብምንጽውዖ የለን ዝመልስ ንዝደልይዎ። ኣይነብን እዩ የለን ከማኻ ኣላፍ መስዋእቲ ይሰውዓልካ። ሃሌሉያ። ኢደይ ኣልዒለ ብዘምለኽ ኩሉ ኣሎካ ክብሪ ዘረስዕ ኩሉ። መልሲ እዩ ንዓይ ህላውነትካ ሕቶ ይጠፍእ ኣብ ቅድሚ ገጽካ። ኣምላኽ ከማኻ ብንጽውዖ የለን ዝደልይዎ። ኣይርከብን እዩ የለን ከማኻ ኣላፍ መስዋእቲ ይሰውዓልካ። እዚኣ ኣላ። ንኺድ ይኣኽለና ዶ ንቐጽል? ንኺድ ይኣኽለና ዶ ንቐጽል? ንኺድ ይኣኽለና ዶ ንቐጽል? ኩሉ ስርዓት ኣለዎ። ሃሌሉያ። ክንከይድ ኢና። በዚ መንፈስ እዚ ተመሊእና ክንከይድ ኢና። ሃሌሉያ። ሃሌሉያ። መንፈስ ኣምላኽ ኣብ መንጎና ኣሎ። ኣሜን። ከምዚ መንፈስ ኣምላኽ ኣብ መንጎና ዘሎ፣ ከምኡ ድማ ኣብ ኩሉ ኣገልግሎት ናይ ካብ ሶኒ ክሳብ ዓርቢ፣ ካብ ሶኒ ክሳብ ቀዳም ሰንበት መንፈስ ቅዱስ ኣብ ኣገልግሎትና ኣሎ። Let it be shy። የሕፍርዎ፣ ሸም ግበርዎ ንሰይጣን። ዝኸሰኩም ነገር፣ ቤተክርስትያን ኬድኩም እንታይ ርኢኹም ዝበለኩም፣ you see, I'm going to see the glory of God. I see glory of God. መንፈሱ ርኤ፣ ክብሩ ርኤ፣ ሓይሉ ርኤ፣ ክኸይድ ርኤዮ። ሃሌሉያ። እሰይ። ያ፣ ብሓንሳብ ክነምልኽ ኢና። ፓስተር ዕድል ክበኩም እዩ። ቅድሚ ሕጂ ተጸልይልኩም ንብዙሕ ዓመታት ውላድ ዘይነበረኩም ውላድ ዝረኸብኩም ኣለኹም። ኣብዚ ኢድኩም ሓፍ ኣብሉለይ። ኣሎ። ብዙሕ ግዜ እግዚኣብሔር ውላድ ዝሃበኩም ተጸልይልኩም ኣብዚ ቤተክርስትያን ብኣ ይኹን ብኻልኦት ይኹን መጺኹም 2 minute, 3 minute ክትምስክሩ ኢኹም ኣብዚ። እንታይ ይብል ድማ፣ ሓይሊ መንፈስ ቅዱስ ምስ ሓለፈ፣ ምስክርነት ናይታ ማሕበር ሰሚዖም ድማ ብዙሓት ናብታ ማሕበር መጹ ይብል። ምስክርነትና ህያው መንፈሱ እዩ። ምስክርነትና ሓይሊ እዩ። ምዝራብና ጥራይ። Hey, come, I'll pray for you. Come, I'll pray for you. Come. I'll pray for her and we'll be done. ቅድሚኡ ግና ሳምሪ ናክጽልየልኪ፣ ናነግረኪ ሓደ ነገር። እግዚኣብሔር ኣባኺ ዘቐምጦ ናይ ወርሺፕ መንፈስ ኣሎ። It's just known። ኩሉ ሰብ ዝፈልጦ ነገር እዩ፣ ሓቀይ? ግን ካብኡ ዝሓለፈ እዩ። Because ንምንታይ ኣቐሚጥዎ ትፈልጢ ዲኺ? ናይ ስቕታ መንፈስ ኣብ ጀነሬሽን ናትኪ ምእንታን ክሰብር ኢሉ እዩ። Even for your brother. I love his spirit. እግዚኣብሔር ናይ ስቕታ መንፈስ ኣብ ስድራኺ ክሰብር ስለ ዝደለየ እዩ። ኣብ ስድራኺ ክሰብር ስለ ዝደለየ እዩ። ንእግዚኣብሔር ሓንቲ ነገር እኳ እንተገይርኩምሉ እግዚኣብሔር ዘለኣለም ኣይርስዓን እዩ። She denied the yoga spirits one day. She said, "No." ሓቀይ ደ? She said, "No yoga." You know what's yoga? Yoga is the silent killer spirit. He killed your spirit. He separate from God. God is noisy. ኣምላኽ ሲ ኣብ ሰማይ ሲ ክበር፣ ክብሪ፣ ክብሪ፣ ክብሪ ኢሎም ይዝምሩሉ። ብዓውታ ይጭድሩ። እሱ ክቡር ኣምላኽ እዩ። She anointed. That's why God anointed her. And a spirit of sing. ናይ መዝሙር ቅብኣት እግዚኣብሔር ቀቢዋ። I hate this spirit of yoga. Knowing nothing about him. She said, "No." By the Holy Spirit, you can see, you will prophesy, you can speak in tongue, you can talk in tongue, you will praise God when you go home with your Asaph and all your family. Hallelujah. Go home in peace. Hallelujah. And መንፈስ ቅዱስ I wonder why she wearing this dress. Because, Sanu, come here. Sanu, Senait Aman, come here. ንዕብዚ። Sorry, ምናልባት You know what? I said sorry, and the Holy Spirit told me, "Don't say sorry." That's the voice of the Holy Spirit. They like, "Pastor is talking to me." ፓስተር ናባኹም እናጠመተ ከሎ፣ ፓስተር ናባይ ይጥምት ጸኒሑ። Don't say sorry. How does it spirit? The Holy Spirit is in him. ኣብኡ ኣሎ መንፈስ ቅዱስ። That's why he can talk. We can hear his voice. ኣብ ውሽጥና ኮይኑ ይሰምዕ። ንምንታይ ኣምፀይ ክብ ዝመሲለኪ? You wear the same clothes. And then the angel came and stand by her. She feel like scared. ይስማዓኪ ጸኒሑ ጠጠው ኢልካ ከላ ፍርሂ፣ ብርቱዕ ፍርሂ፣ ብርቱዕ ፍርሂ። Say nothing about guiltness. ብዛዕባ ክሲ ይኮነን። መልኣኹ ድማ ኣብ ልዕሊኣ ጠጠው ኢሉ። መልኣኽ እግዚኣብሔር ጠጠው ኢሉ ኣሎ። You know፣ መልኣኽ እግዚኣብሔር ኩሉ ግዜ ክመጽእ ከሎ ኣይትፍራህ ከም ዝብለካ። Read your Bible. ኢየሱስ ልክዕ ነብሳ መን ክትገብር ከላ ሃዋርያ። You know what? Even doctors, they write. The devil is a liar. ወንጌል ዮሃንስ ምዕራፍ 4፣ ምዕራፍ 4:43፣ ሰይጣን ሓሳዊ እዩ፣ ካብ ርእሱ ድማ እዩ ዝሕሱ ኢሉ። ካልእ ደጋፊ እውን የብሉን፣ ካብ ርእሱ እዩ ዝሕሱ ሰይጣን። But the Holy Spirit said, "You will conceive not only once, you will choose as many as you want." ክሳብ ዝደለኽዮ ቹዝ ጌርክ ትፈልጥ። ኣብዚ ላ ምስክር ብናይ ጭንገፋ መንፈስ ብዙሕ ግዜ ካብኣ ቆልዑ ዝተጨንገፍዋ። And the Holy Spirit said፣ "ናይ ጭንገፋ መንፈስ ኣብቂዑ፣ ኣቦርሽን ዝበሃል ነገር የለን ኣብ ህይወትኪ።" And it's done, it's gone. And then she get a baby, and then she get another baby. She said, "Oh, ካልእ ክህልወና የድልየና ዶ? ንወስኽ ዶ?" ኣብ ከምኡ ዕላል ኣትዮም ምስ ሰብኣያ። ካብ ምንታይ? ካብ የብልና። This is our God. እዚ ኣምላኽና። ኣሜን። The Holy Spirit say, "Go conceive, and He will give you kids, not only one kid, with childs." Yeah, He will give you those childs. Don't believe the liar. Stay with the Holy Spirit and sing that song. You know, that song is coming to my spirit. Says, "Let me, let me." Jesus culture about the Holy Spirit on YouTube. Go watch that. I think the song. ብዛዕባ መዝሙር እዩ። Don't forget you. Love you. Praise the Holy Spirit, not me. ኣታ ቸርችና ክንደይ ጽሩያት ልቢ ኣለዉ። ንኣምላኽ ዝደልይዎ ዝቐንኡ፣ ንስራሕ ኣምላኽ ዝቐንኡ፣ ንኣምላኽ ዝደልይዎ ዝፈትውዎ፣ ንኣምላኽ በቃ እንታይ ዝበሃል ዝገብርዎ፣ ዝጸናጸንዎ፣ ክሰምዕዎ ዝደልዩ፣ ድምፁ ዝናፍቕዎ ብዙሓት ኣለዉ ለካ። Not only you, we say the Holy Spirit. Praise the Holy Spirit. እግዚኣብሔር ካብ ብዙሕ ናይ ጌጋ ምፍራም ብጸሎት ናይ ሰበይትኻ ይውፅእካ። Even to death. ኣይፈልጥን እዩ ንሱ። ሰባት ናይ ወረቐት ናይ ስራሕ እዞም ሰባት እዚኦም ምሳኻ ስራሕ ክገብሩ ይኮነን መፅኦም፣ ካልእ መደብ እዩ ነይሩ። They wanna put you in misery, miserable ህይወት። Not brave. You're not that strong, you know that, but you have a pure heart. You need the Lord in your life always. Control him. Control him. Control him. Control him. Control his body. Kill his flesh. Kill his flesh. ንስጉ ቅተሎ። ንስኻ ብመንፈስካ ኣብኡ ስፈር። ንስኻ ስርሓሉ፣ ተጠቀመሉ። ሰባት ምስኡ መጺኦም ዲል ክገብሩ ከለዎስ ምሳኻ ከም ዝገበሩ ይሰማዕ። ከምቲ ንይስሐቅ መጺኦም ምሳኻሲ ንስኻ ካባና ትብርትዕ ዝበልዎ፣ ካብኦም ከም ዝብርትዕ መንፈስ ኣብኡ ከም ዘቐመጥካ ንገር። ክብሪ ንእግዚኣብሔር ይኹን። ኩላና ካብ ዘለናዮ ሓፍ ክንብል ኢና። ክብሪ ንኣምላኽ ንኣቦ እስከ ዕልልታን ጣቕዒትን። ክብሪ ንእግዚኣብሔር ይኹን፣ ክብሪ ንእግዚኣብሔር ይኹን፣ ክብሪ ንእግዚኣብሔር ይኹን። ንእግዚኣብሔር ኣምላኽና ሓንሳእ ከነምልኾ ኢና። ድሕሪኡ ድማ ክንውድእ ኢና። ክልተ ምስክርነት ኣለዋ። ሓንቲ ሓብትና እሙን ኣለዋ። ሓጻር ምስክርነት ኣለኒ ኢላ ኣላ። ራሄል እውን ኣበላ ራሄል ክልቲኤን ምስክርነት ክነግራና እየን። ምስክርነት ምስ ሰማዕና ግን ኣይትኺዱ። ቁርብ ደቓይቕ ንጎይታ ኢድና ዘርጊሕና። ኤርምያስ ኣበሎ? ኤርምያስ ኣለኻ ዶ? ወይ ኤርምያስ ወይ ሳምራዊት፣ ሓዲኹም ኣምልኾ ሓንቲ መዝሙር ንጎይታ ናይ ብልብና ብሓቅን ብመንፈስን ሰጊድና ክንከይድ ኢና። ክብሪ ንኣምላኽ ይኹን። እዚ ኣምልኾ ክንገብር ከለና ነፍሲ ወከፍ ሰብ ብመንፈስ ቅዱስ ክምላእ እዩ። ብመንፈስ ቅዱስ ተመልኡ ዝብል ጽሑፍ እዩ፣ ትእዛዝ ኣምላኽ እዩ። ትደሊ ነፍሲ ክትምላእ እያ። ናይ እግዚኣብሔር መንፈስ ኣብ ልዕሌና ክመጽእ እዩ። እቲ መንፈስ መጺኡ ክመርሓና እዩ። እቲ መንፈስ መጺኡ ዝተባህለና ዘበለ ከዘክረና እዩ። እቲ መንፈስ መጺኡ ኣብ ውሽጥና ዝገብሮ ነገር ኣለዎ። ክብሪ ንኣምላኽ ይኹን። ሃሌሉያ። ክብሪ ንእግዚኣብሔር ይኹን። ሓላዊና ኣይታኸስን እዩ። ስም የሱስ ድማ ካብ ክልተ ሰይፊ ዝበልሕ ስም እዩ። ኣብ ሰማይን ኣብ ምድርን ስልጣን ዘለዎ ስም እዩ። እግዚኣብሔር ስሙ ይባረኽ። ሎሚ ለይትስስ ኣነ ወፂአ ኣይፈልጥን እየ ክፅለየለይ። ካብ ፓስተረይ ዝፈትዎ ሰብ የብለይን። ገዲፈዮ እየ። ስለምንታይ? ልበይ ተሰይሩ ስለ ዝኾነ ብሓደ ኣገልጋሊ ሎሚ ክናሳሕ ኣብ ቅድሚ ህያው ኣምላኽ፣ ኣብ ቅድሚ መንፈስ ቅዱስ ኣምላኽ ንዓይ ንመበለት ካብ እስትንፋሰይ ትቐርብ ኢኻ። ኣነ ብቅድስናን ብጽድቅን ብሓቅን ዝነብር ኣሰር ኣሰር ክርስቶስ ዝኸይድ ኢለ ትምክሕቲ ነይርኒ። በቃ ወፂአ ብደገስ ኣይፅለየልኝ፣ ማንም ሰብ ኢዱ ኣየንብረለይን። ስለምንታይ ተሰይረ ማዕረ ሆስፒታል ዝኣተኹሉ እዋን ስለ ዝነበረ። ሎሚ ግን ልክዕ ከምቲ ሜሮን ወድና ዝበሎ መንፈስ ቅዱስ ኣዳልይኒ ሓዲሩ። እንታይ ክብል ሓዲረስ ሰዓት 3:45 እታ ሰዓት ሪአያ መደቀሲየ። ኣቲ መዓልቲ ሰይጣን ድሓፍረላ፣ እግዚኣብሔር ድኸብረላ ኢለስ ኣብዚ ዱኳ ኣላትኒ፣ ጋቢ ኣላትኒ፣ ከምዘን ጉድጉዶ ዝጉድጉዳ ኣዴታትና ዝፅለዮ ጸሎት ከምኡ ዓይነት እየ ዝፅሊ። ኮፍ ኢለ ኣብኣ እግዚኣብሔር ድኸብረላ መዓልቲ፣ ሰይጣን ዝሓፍረላ መዓልቲ እንዳበልኩ ደጋጊመ ደጋጊመ ኣብ ልበይ ልክዕ ከምቲ ቆልዓ ሓሙሽተ ቆልዑት እንደ ወሊደ መቸም ዝሰራስር ልበይ ብሓጎስ ተሰራሲሩ ከምኡ ኣዋጅ ኣዊጀ። በቃ ክብሪ ንእግዚኣብሔር፣ ክብሪ ንእግዚኣብሔር። ሎሚ ንፓስተር መስፉንስ ኢለ መንፈስ ቅዱስ እዩ ኪድ ኢለ ሕቁፍ ከብሎ እየ። ፍቕረይ ገሊፀሉ ይፈልጥ እየ መስፉን ሓወይ ፓስተረይ። እግዚኣብሔር ኣምላኽ ስሙ ይባረኽ። ሎም መዓልቲ እንታይ ሰይጣን ዝሓፍረላ እግዚኣብሔር ዝኸብረላ። እስኪ ንፓስተር መስፍንስስ እግዚኣብሔር ንዕኡ ስለ ዝሃበና ኣብዚ ሚኒሶታ እዚ ቅዱስ እዚ ብሩኽ ብእውነት ንገሌና ክሓሙ ከለዉ ኣነ ኩሉ ግዜ ዝዝክሮ በዓል ቤተይ ኣልዒሉ ኣንቢሩ ምሳይ ንገሌን ቤቢሲት ንገሌን ገለ ቀሊል ህያብ ኣይኮነን። ኣነ ገጽ ርኤ ኣይዛረብን፣ ፈልጡኒ ኢኹም ኩልኹም ኣሕዋተይ። ግን ክብሪ ንእግዚኣብሔር ይኹን። ኣብ ሰማይን ኣብ ምድርን ኣብ ሚኒሶታን ፓስተርና ብሩኽ ስለ ዝኾነ ካብ ኣርያም ካብ ላዕሊ ጽሩይ ማይ ኩሉ ግዜ የስትየና። ነዞም ኩለን ኣዴታት ከምኡ እየ ድብለን፣ ሕዋስ ሕርኽራኽ ዘይብሉ በቃ ኩሉ ግዜ ኣምላኽ ምስ ተዛረበኒ ኩሉ ግዜ። ሎም መዓልቲ ድማ ክብሪ ንእግዚኣብሔር፣ ሰይጣን ዝሓፍረላ እግዚኣብሔር ወፅየ ንመጀመርታ ግዜ ድሕሪ ክንደይ ዓመት ወፅየ ተጸልይለይ ማለት እዩ። ክብሪ ንእግዚኣብሔር። ሰላም እግዚኣብሔር ምሳኻትኩም ይኹን። ኣነ ዝምስክሮ ምስክርነት ብዙሕ እዩ፣ ግን ካብ ኩለን ሓንቲ እየ ሕጂ ክምስክር። ኣብ ዝሓለፈ ቅድሚ 2 ዓመት ዮናታን ሶስና ወይ ዮናታን ኣብርሃም ኣብዚ መፂኡ ከገልግል ከሎ፣ 3 መዓልትስ ብጣዕሚ ደስ ዝብል ኣገልግሎት እዩ ነይሩ። ንሕና እውን ደድሕሪኡ ክንገብሮ ዘለና ክንገብር እንዳበልናስ እግዚኣብሔር ረዳእና ነይሩ ብዙሕ ነገራት። ኣብታ ናይ መወዳእታ ሳልሰይቲ መዓልቲ ግን ኣገልገልቲ ንዑ ናባይ ቅረቡ እሞ ክጽልየልኩም ኢሉና። ቀሪብና። እንታይ ክጽልየልኪ ኢሉኒ። እዋ ኣነስ ጓለይ ካብ ትመርዖሲ 2 ዓመት ገይራ ኣላ፣ ግን ክሳብ ሕጅስ ቆልዓ የብላን እሞ ጸልየላ ኢለዮ። ንዓመታ ከምዚ ሎሚ ምስ ቆልዓ ኣላ ኢሉኒ። ልክዕ ኣብታ ዝበለኒ ዓመት ኣነ ከይደ ከሕርሳ ኢለ ንጓለይ። ጓል እታ መዓልቲ እቲኣሲ ምስ ፓስተር መስፍንን ምስ ፓስተር ዮናታን ወይ ዘማሪ ዮናታን ኮይና ተሳኢልና ነርና። እታ ስእሊ እንተረኣኽዋ እታ ተሳእናላ መዓልትስ ዕለት ኣላታ። ጓለይ ሓሪሳስ ጓል 5 መዓልቲ ነይራ እታ መዓልቲ ኣብታ ዝበለኒ ግዜ። ንዓመታ ከምዚ ሎሚ ምስ ቆልዓ ኣላ ምስ በለኒ እታ ዕለት ተረኣኽዋ ልክዕ ሽዑ መዓልቲ ጓል 5 መዓልቲ ኮይና። ስለዚ ክብሪ ንኣምላኽ ይኹን። እቲ ዝተገበረለይ ኣብ ቸርች ምስክርነተይ እዩ እዚ። ክብሪ ንእግዚኣብሔር ይኹን። ኩላህና መቸም ተዛረቡ ተዝበሃል እግዚኣብሔር ዝገበረልና ማእለያ ይብሉን። ብቆፅሮ እንተበልኩስ ምቁፃሩ ኣዝዩ ብዙሕ እዩ ኢሉ ዳዊት። ስለዚ እግዚኣብሔር ዝገበረልና ካብቲ ምድሓንና ጀሚሩ ተፀብፂቡ ዘይውዳእ እዩ። ገና ኸዓ ክገብር እዩ፣ ኣብ ህይወትና ክገብር እዩ። ኣብ ህይወትና ጣልቃ እናኣተወ እግዚኣብሔር ንህይወትና ከጥዒ፣ ንመነባብሮና ከጥዒ፣ ንመገድና ከጥዒ እሙንን ጻድቕን እዩ። እግዚኣብሔር እሙን እዩ። እስኪ ኩልኻትኩም እግዚኣብሔር እሙን ይበሉ። God is faithful። እግዚኣብሔር እሙን እዩ። እሙን እዩ። ንዓይ እሙን እዩ። ነፍሲ ወከፍና ኸዓ እግዚኣብሔር እሙን እዩ። መሓፍ ኢልና ሓንሳእ ንጎይታ ኣመስጊንና ኣብ ፌሎውሺፕ ክንከይድ ኢና። እግዚኣብሔር ይባረኽ። ሓደ መዝሙር ክንዝምር ኢና። ሃሌሉያ። ክብሪ ንእግዚኣብሔር ይኹን። እግዚኣብሔር ዓቢ እዩ። እግዚኣብሔር ዓቢ እዩ። ኣቱም ውሉድ ብርቱዓት ንእግዚኣብሔር ሃቡ። እግዚኣብሔር እቲ ዝግብኦ ክብሪ ክንህቦ ኢና። ክብሪ ንኣምላኽ ይኹን። ኣብ ማእከልና ዘሎ ጎይታ ስሙ ይባረኽ። እግዚኣብሔር ዓቢ ኢኻ፣ ዓቢ ኢኻ፣ በዓል ግርማ፣ በዓል ግርማ፣ በዓል ግርማ። እግዚኣብሔር ሓያል ኢኻ፣ ሓያል ኢኻ፣ ነምልኸካ፣ ነምልኸካ፣ ነምልኸካ። እግዚኣብሔር ዓቢ ኢኻ፣ ዓቢ ኢኻ፣ በዓል ግርማ፣ በዓል ግርማ፣ በዓል ግርማ። እግዚኣብሔር ሓያል ኢኻ፣ ሓያል ኢኻ፣ ነምልኸካ፣ ነምልኸካ፣ ነምልኸካ። መን እሞ ከማኻ ኣብ ሰማይ ኣብ ምድሪ ጎይታ ክብሪ? የለን፣ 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 ኣይተራእየን። መን እሞ ከማኻ ኣብ ሰማይ ኣብ ምድሪ ጎይታ ክብሪ? የለን፣ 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 ኣይተራእየን። መን እሞ ከማኻ ኣብ ሰማይ ኣብ ምድሪ ጎይታ ክብሪ? የለን፣ የለን፣ የለን። እግዚኣብሔር ዓቢ ኢኻ፣ በዓል ግርማ፣ ዝመሳሰለካ የለን፣ ዝወዳደረካ የለን፣ ዝመሳሰለካ የለን፣ ዝወዳደረካ የለን፣ ዝመሳሰለካ የለን፣ ዝወዳደረካ የለን፣ ዝመሳሰለካ የለን፣ ዝወዳደረካ የለን። ኩሉም ብኩሉም የሱሰይ የለን ዝመስለካ፣ ኩሉም ብኩሉም ዓቢ ኢኻ፣ የሱሰይ የለን ዝመስለካ፣ ዝመሳሰለካ የለን፣ ዝወዳደረካ የለን፣ ዝመሳሰለካ የለን፣ ዝወዳደረካ የለን። ኩሉም ብኩሉም ምሉእ ኢኻ፣ የሱሰይ የለን ዝመስለካ፣ ኩሉም ብኩሉም ምሉእ ኢኻ፣ የሱሰይ የለን ዝመስለካ። ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ነቲ ዘይከኣል ዝመስል ተኽእል ንስኻ፣ ዝተመሳቐለ ሕቶ ትፈትሖ ባዕልኻ። ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ነቲ ዘይከኣል ዝመስል ተኽእል ንስኻ፣ ዝተመሳቐለ ሕቶ ትፈትሖ። ስለዚ በይንኻ እንዲኻ ኣምላኽ፣ በይንኻ፣ በይንኻ እንዲኻ ንጉስ፣ በይንኻ፣ በይንኻ እንዲኻ ኣምላኽ፣ በይንኻ፣ በይንኻ እንዲኻ ንጉስ፣ በይንኻ፣ በይንኻ እንዲኻ ኣምላኽ፣ በይንኻ፣ በይንኻ እንዲኻ ጎይታ፣ በይንኻ፣ በይንኻ እንዲኻ ኣምላኽ፣ በይንኻ፣ በይንኻ እንዲኻ ንጉስ፣ በይንኻ። ፈትየ የምልኸካ፣ ፈትየ፣ ፈትየ የምልኸካ፣ ፈትየ፣ ፈትየ ፈትወካ፣ ፈትየ፣ ፈትየ ፈትወካ፣ ፈትየ፣ ፈትየ ግዝኣካ፣ ፈትየ ፈትየ ስዕበካ ፈትየ ፈትወካ ፈትየ ኣምልኸካ ፈትየ ኣምልኸካ ፈትየ። ኣታ ልዑል ልዑል ኢኻ፣ ኣታ ልዑል ልዑል ኢኻ፣ ኣታ ልዑል ልዑል ኢኻ፣ ኣታ ልዑል ልዑል ኢኻ። ነምልኸካ ጎይታ፣ ነምልኸካ፣ ነምልኸካ የሱስ፣ ነምልኸካ፣ ነምልኸካ ጎይታ፣ ነምልኸካ፣ ነምልኸካ የሱስ፣ ነምልኸካ። ዝመሳሰለካ የለን፣ ዝወዳደረካ የለን፣ ዝመሳሰለካ የለን፣ ዝወዳደረካ የለን። ኩሉን ብኹሉን ኢኻ የሱሰይ የለን መስለካ፣ ኩሉን ብኹሉን ኢኻ የሱሰይ የለን መስለካ። ኣታ ፍሉይ፣ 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 የሱስና እምበር ፍሉይ ኢኻ፣ የሱስና እምበር ፍሉይ ኢኻ፣ ፍሉይ ኢኻ፣ የሱስና እምበር ፍሉይ ኢኻ፣ የሱስና እምበር ፍሉይ ኢኻ፣ የሱስና እምበር ፍሉይ ኢኻ፣ የሱስና እምበር ፍሉይ ኢኻ፣ የሱስና እምበር። ስራሕካ ርእየ ተገሪመ እንድየ፣ ኣታ ክንደይ፣ እወ ክንደይ ዓቢ ኢኻ ኢለ እናተገረምኩ ኣምልኸካ ኣለኹ። ኣብ መቕደስካ ኣትየ ክብሪ ህብ ኣለኹ፣ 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 ክብሪ ህብ ኣለኹ። እሰግድ ኣለኹ፣ እሰግድ ኣለኹ፣ ኣኽብረካ ኣለኹ፣ ኣኽብረካ ኣለኹ። ስራሕካ ርእየ ተገሪመ እንድየ፣ ኣታ ክንደይ፣ እወ ክንደይ ዓቢ ኢኻ ኢለ እናተገረምኩ ኣድንቐካ ኣለኹ። ኣብ መቕደስካ ኣትየ ክብሪ ህብ ኣለኹ፣ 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 ክብሪ ህብ ኣለኹ። ገባሪ ተኣምር፣ ገባሪ ተኣምር፣ ውሻጠይ ኣቲኻ ታሪኸይ ትቕይር። ገባሪ ተኣምር፣ ገባሪ ተኣምር፣ ንቤተይ ኣቲኻ ታሪኸይ ትልውጥ። ገባሪ ተኣምር፣ ገባሪ ተኣምር፣ ውሻጠይ ኣቲኻ ታሪኸይ ትልውጥ። ኣታ ኩሉ ትኽእል ዓቢ ኣምላኽ። ሃሌሉያ። Thank you, Jesus. ኩሉ ክብሪ ንኣኻ። ክብሪ ንጎይታ፣ ክብሪ ንጎይታ፣ ክብሪ ንጎይታ። ኣምልኾ ንጎይታ፣ ምስጋና ንጎይታ፣ ውዳሴ ንጎይታ። ነቲ ንጉስ ነገስታት፣ ክብሪ ነቲ ንጉስ ነገስታት፣ ክብሪ ነቲ ንጉስ ነገስታት፣ ክብሪ ነቲ ንጉስ ነገስታት፣ ክብሪ ነቲ ጎይታ ጎይቶት፣ ክብሪ ንህያው ኣምላኽ፣ ዕብየት ንህያው ኣምላኽ። ክብሪ፣ ሃሌሉያ። እግዚኣብሔር ይኽበር። ኩሉ ክብሪ ተጠቕሊሉ ንኡ ይኹን። ንሱ በይኑ ክብ ኢሉ ይረአ። ንሱ ከም ሰንደቕ ዕላማ ልዕል ኢሉ ይረአ። ንሱ ጥራይ ይረአ። ጎይታ ጥራይ ይረአ። እቲ ጎይታ ክብሪ ከቢሩ ይረአ። እቲ ናይ ነገስታት ንጉስ ይረአ። ሃሌሉያ። ክብሪ ንኣምላኽ ይኹን። ንእግዚኣብሔር ብጸሎት ከነመስግኖ ኢና። እግዚኣብሔር ኣምላኽና ኣዚና ነመስግነካ ኣሎና። ወእግዚኣብሔር ጎይታ ሰራዊት ኣምላኽና፣ ንስብራት ህዝብኻ ስለ ዝጸገንካ፣ ንዝደኸሙ ስለ ዘበርታዕካ፣ ወእግዚኣብሔር ብቓልካ ስለ ዝተዛረብካና ክብሪ ንበካ ኣሎና። ወእግዚኣብሔር ድምፅኻ ዝሰምዑ ህዝቢ ጌርካና ኢኻ፣ ኣባጊዕካ ጌርካና ኢኻ። ወእግዚኣብሔር እቲ ሓቂ ገሊጽካልና ኢኻ እሞ ኦ ጎይታ ነመስግነካ ኣሎና። ንግስግስ ኣሎና፣ ንግስግስ ኣሎና፣ ናብቲ ዘለኻዮ ንመጽእ ኣሎና። እተሓረና ህዝቢ ኢና፣ ርስቲ ዘለና ህዝቢ ኢና፣ ቤት ዘለና ህዝቢ ኢና እሞ ኦ ጎይታ ክብሪ ንበካ ኣሎና። ወእግዚኣብሔር ዘኽታማት ኮይንኩም ኣይሓድገኩምን እየ ዝበልካ ወዲ ኣምላኽ ኢየሱስ ክርስቶስ፣ እቲ መጸናንዒ ዘኽታም ዘይገብር፣ ምሳና ዝነብር፣ ዝመርሓና፣ ናብ ሓቂ ዝወስደና፣ ፍቓድካ ዝገልጸልና ህያው መንፈስ ምሳና ስለ ዘሎ፣ ዘኽታማት ስለ ዘይኮንና ነኽብረካ፣ ነመስግነካ፣ ንስምካ ልዕል ነብሎ እግዚኣብሔር። ስለቲ ተቐበልናዮ መንፈስ፣ ስለቲ ኣብ ማእከልና ዘሎ መንፈስ፣ ስለቲ ዝፍውሰና መንፈስ፣ ስለቲ ፓራክሌኦ ዘጸናንዓና መንፈስ፣ ዝድግፈና መንፈስ፣ መንፈስ ቅዱስ ንባርኸካ ኣሎና። ግዜ ኣኺሉ ምስ ተወድአ ንኹላህና ዓጂቡ ሒዙና ከም መርዓት ናባኻ ናብ ኢየሱስ ክርስቶስ ዘምጽኣና መንፈስ፣ ክሳዕ መወዳእታ ዘይሓድገና መንፈስ፣ መንፈስ ቅዱስ፣ እቲ ስሉስ ኣምላኽ ምሳና ስለ ዘሎ ክብሪ ንበካ። ብኡ ኢና ንነብር፣ ብኡ ኢና ንወሳወስ፣ ብኡ ኢና ዘለና፣ ብኡ ኢና ነተንፍስ፣ ብኡ ኢና ንወፅእ፣ ብኡ ኢና ንኣቱ። ኣብ ቃልካ ፍልጠት ዝበና ንሱ እዩ፣ ብርሃን ዝበና ንሱ እዩ፣ ኣዒንቲ ልብና ዝኸፍቶ መንፈስካ እዩ፣ ምሳና ዘሎ መንፈስ ቅዱስ እዩ። ኦ መንፈስ ቅዱስ ብሩኽ ኢኻ። ኦ መንፈስ ቅዱስ ኣብ ማእከልና ዘለኻ መንፈስ ብሩኽ ኢኻ። ጎይታ ክብሪ ኩሉ ንኣኻ ይኹን። ክብሪ ኩሉ ንኣኻ ይኹን። ሕጂ ድማ ጎይታ ካብዚ ወፂእና ክንከይድ ከለና ኣብ ኩሉ መገድና ምሳና ኹን። ንዝገጥመልና ጸላኢ ተግጠመሉ ከውድቐና ንዝደሊ ኣውድቆ፣ ካብ ክፉእ ሰውረና፣ ብምድምድ መገዲ መርሓና፣ ንቤትና ብሰላም ብድሓን እትወና። ቤትና ኸዓ ቤት ጸሎት ይኹን። ቤትና ኸዓ መንፈስካ ዝሓደሮ ቤት ይኹን። ቤትና ድማ እግዚኣብሔር ሰላምካ ዝመልኦ ቤት ይኹን። ቤት ኣምልኾን መዝሙርን ይኹነልና። ጎይታናን ኣምላኽናን ዘመንና ኩሉ ብኣኻ ብሩኽ ይኹን። ወእግዚኣብሔር ብዝተፈላለየ ምኽንያት ኣብ ኣጸድካ ክርከቡ ዘይከኣሉ ባሮትካን ደቅኻን ከኣ ንዝክሮም ኣሎና። ብገለ ጸጋ እኳ ካባና ከይጎድሉ ኣብ ዘዘለዎ ጸጋ ክዓዘሎም ንጽሊ ኣሎና። ዝሓመመ ይፈወስ። ወእግዚኣብሔር ዝደኸመ ይበርትዕ። ኣብ ዘዘለዎ እግዚኣብሔር ብመንፈስካ ብጽሓዮ። ጎይታናን ኣምላኽናን ኩሉ ክብሪ ንኣኻ ንበካ። ምሳና ስለ ዘለኻ ተመስገን። ሽም የሱስ ኣሜን። እግዚኣብሔር ይባረኽ። ኢድና ሓፍ ኣቢልና በረኸት ክንቅበል ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ክፉት ናይ በረኸት ሰማይ ኣብ ልዕሌኹም እግዚኣብሔር ይግበር። ነቲ ዝፈለጥኩሞ ቃል ክትነብሩሉ ክትክእሉስ ጸጋ ኣብ ልዕሊ ጸጋ እግዚኣብሔር ኣብ ልዕሌኹም ጸብለል የብል። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። ኣገልግሎትና ወዲና ኢና። ብቅዱስ ምስዓም ንሓድሕድኩም ሰላም ተባሃሃሉ። ሰላም ኪዱ።